ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውተና ተቐሪቡ ዘሎ፣ እቲ ብዜማ ሃገር ዘይሕለል ኣቶ ብርሃን ሰጊ። ሰሎሞን ዓንዶም ናምበር ዋን። ሰላም፣ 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 ሰላም ጀምዓ። ሚሉ ዓይነይ ናምበር ቱ። ሰላም፣ ሰላም፣ ሰላም ኩልኹም፣ ኩልኹም፣ ኩልኹም። ማማ ዛራ ዓሊ፣ ሓምድላህ ብሰላማ። ብሉጽ በራኺ። ሊሊ ዓጋመ ወይ ቁማል ናይ ዓድዋ። ቻው፣ ቻው። ሄቨነይ ላቭ ብራር ቁማል። ንኺድ ንኺድ ጥራይ። ማእኸለ የማነ ተስፋጋብር ገንዘቡ፣ ጽጌ ተስፋይ ዓዲ ሓወሻ። ጓል ሃይለ። መጺኦም ኣለዉ እዞም ስድራ፣ እዞም ተጻረፍቲ፣ ገለ ግበርዮም። ሓራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸኣ ኣብ ዓለም ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ብምልእኹም ደቂ ሓደ ስድራ ሰላም፣ ከመይ ውዒልኩም? ከመይ ቀኒኹም? እምበኣር ናይ ሎሚ ምሸት ኣርእስትና ንሎሚ ምሸት ክኸውን እዩ እዋናዊ ዝበልናዮ ኣርእስቲ ሒዘልኩም መጺአ ኣለኹ። ናይ ሎሚ ምሸት ኣርእስትና ኸኣ ሃይማኖት ናይ ግሊ ሃገር ግን ናይ ሓባር ዝብል እዩ። ስለዚ ኣብዚ ኣተኲርና ንሎሚ ምሸት ብሕጽር ዝበለ ክንገልጾ ክንፍትን ኢና። ስለዚ እንቋዕ ደሓን መጻኹም፣ ኣሰናይ ደሓን መጤኩም። ስለዚ ናይ ሎሚ ምሸት በዚ ከምስ መደብና እሞ ሰናይ ምክትታል። ስጋብ ሃይ ትብሉኒ ከምቲ ልሙድ ኣብዚ ኣስፊሕና ክንዛረብ ትብሉ ወይ ትብላ እንተለኹም ከኣ ዕድል ክህበኩም እሞ ኣብቲ ናይ ልሙድ ኢንባክስ ናተይ ሃይ ክትብሉኒ ትኽእሉ ኢኹም። ስጋብ ሃይ ትብሉኒ ግን ሓንቲ ሙዚቃ ከጋብዘኩም። ልብና ነዲዱ። ኦኬ። ኦኬ። ኢላ። ዓዲ ጀጋኑ፣ ዓዲ ጀጋኑ፣ ዓዲ ጀጋኑ፣ ዓዲ ጀጋኑ። ዓድና ዓድና ናይ ቀዳሞት ቅያ ሓላዊት ነፃነት ናይ ኣፍሪቃ ሶቅያ መትከለ መንግስታ እንደርቲ ንስያ ዛንዚባር ሞዛምቢክ ሃገረ ኬንያ ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ በዓል መን እዮም ዝጠለሙ? ተኽላ ባታ ኩልኹም ሰላም ጀማዓ ጅብቶም ምስ ዘለኹም ብሓፈሻ ወዲ ጋሽ። መደበር ባቡራ ባሕሪ ኤሪትርያ ሞቓዲሾ ጠረፍ ሃገር ሶማልያ ናይ ቀደም ልማዳ ስርዓት ዴሞክራሲያ ኣምላክ ኣልቢስዋ ናይ ነፃነት ሞያ ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ ዓዲ ዓዲ ጀጋኑ በዓል መን እዮም ዝጠለሙ? ብመሰንቆ ዕንዝራ ዳዊት ዝንበያ ያሬድ ዘመረላ ብሃሌሉያ ከም ሓሊብ ከም መዓር ዝሰተያ ከም ሓሊብ ከም መዓር ዝሰተያ ከም ገነተ ሰማይ ኩሉ ዝምነያ ዓደየ ዓደየ ዓደይ ኤሪትርያ። ሻማይ፣ ሻማይ፣ ሻማይ። ሻማ፣ ሻማይ፣ ሻማ። ሻማይ፣ ሻማይ፣ ሻማ። ሻማይ፣ ራሲ፣ ሻማይ፣ ሻማ። ሰላም፣ ሰላም፣ ኩልኹም እቶም ሕጂ ትኣትዉ ዘለኹም። መንእሰይ ዓይኒ ከተማ፣ መንእሰይ ዓይኒ ከተማ፣ ከም ኣንበሳ ዮናስ፣ ብራዘር ኤንድ ብራዘር። ወዮም ዝሓሰቡ፣ ወዮም ዝወቀሩ፣ ምሳሖም በሊዖም፣ ኣንታ ከይተደረቡ፣ ንሕና ናበልናዮም፣ ኣይገበርናን ኣሉ። ሰብኣይ ብሰብኣይ ዶ ሓወዩ እሞ ሕሱ። ኣንታ ኾነ ጎለይ ብስሮም ይለሓሱ። ዝበላዕኹሞ ምለሱ ብሰማይ ከይትኽሰሱ። ዝበላዕኹሞ ምለሱ ብስላ ከይትኽሰሱ። ዓዲ ዓዲ ጀጋኑ። ዓዲ ዓዲ ጀጋኑ። በዓል መን እዮም ዝሃደሙ? በዓል መን እዮም ዝጠለሙ? ኤኮ። ሕራይ ናብ ኢንባክስ ክመልሰኩም እየ። እንተለኹም ዕድል ክህበኩም፣ እንተዘየለኹም ከኣ ከምቲ ልሙድ ጉዳይና ክንገብር ማለት እዩ። ሕራይ ኣብዚ ሓደ ቁማል ይርኢ ኣለኹ። እዚ ቁማል እዚ ኸኣ ብኸመይ ንኣልዮ መስለኩም? ቁማል ኩሎ ጋናስ ተፈሊጥካ ስለ ዝኾንካስ እንታይ ኣለካ ኣብዚ ገዛ ድምፂ ትሕቶ። ሕጂ እዚ ናይ ገለገለ ኣብዚ ካርሸሊ ምስ ኣተኻ ምውፃእ ዘሎ ከም ደለ ይትፈልጥኒ ውፃእ ሕጂ ኣይትረኽብዎን ኢኹም። የለን እቲ ሄቨን ዝበሃል ከይዱ ኣሎ ጓል ሃይለ ዕርፍ እዩ። ሕራይ እምበኣር ናይ ሎም ምሸት መደብና መደብ ደቂ ሓደ ልቢ ብኣጋጣሚ ክንኣትዋ ኣይቀነናን ሓደ ሰሙን ሙሉእ። ሓደ ሰሙን ሙሉእ ግን ኣብዚ ማስ ሚድያ ሓደ ዘይባህልና፣ ሓደ ዘይሃይማኖትና፣ ዘይስነ ምግባርና፣ መርሓባ ተኽልቲኖ ደረፋይ ነ። ሕጂ፣ ዘይስነ ምግባር ናይ ኤሪትራውያን ኣብዚ መራኸቢ ብዙሃን ብዙሕ ነገር ቀኒ ማለት እዩ። ሓደ ሰሙን ሙሉእ ምናልባት ኣነ ኩሉ ግዜ እቲ ዝብሎ ኣይትርስዕዎ እንትኾኑ፣ እዚ መራኸቢ ብዙሃን 70 ካብ ሚእቲ ናይ እንዳ ጓሓፍ እዩ። ንሕና ዘድልየና 30 ካብ ሚእቲ፣ እቲ 30 ካብ ሚእቲ ከመይ ጌርና ንጥቀመሉ? መራኸቢ ብዙሃን እንታይ ማለት እዩ? ቃል ብቓል ብዙሓት ሰባት ዝራኸብሉ። ሕጂ ከምዚ ኣነ ንስኹም ንፊት ንፊት ዘለና ተራኺብና ኣለና። ተራኺብና ግን እንታይ ንግበር? ተራኺብና ክንሓሚ፣ ተራኺብና ክንቋየቕ፣ ተራኺብና ክንጻረፍ እሱ ድዩ? ሕጂ ክትራኸብ ከለኻ መጀመርያ ሎማዓንትስ ብሓንሳብ ንዘናጋዕ እንድሕር ኮይኑ ናይ ምዝንጋዕ መደብ ይኸውን ማለት እዩ። ሎማዓንቲ ኣኼባ ኣለና፣ ሎማዓንቲ ድራር ኣለና እንድሕር ኮይኑኻ ናይ ድራርን ናይ ኣኼባን ዝተፈልየ ኣሎ። መራኸቢ ብዙሃን ከዓ ሓደ ሰብ ኣርእስቲ ሒዙ እንድሕር መፂኡ እቲ ርእስቲ ንብዛዕባ ምንታይ ዝዛረብ ዘሎ? ብዛዕባ ሃይማኖት እንድሕር ኮይኑ ሃይማኖት ተደልዩ ንዕንጨት የምልኽ፣ ተደልዩ ንኣድጊ የምልኽ፣ ተደልዩ ንኸውሒ የምልኽ፣ ሃይማኖት ናይ ግሊ እዩ። ብዛዕባ ሃገር እንድሕር ኮይኑ ኸ ሃገር ከዓ ናይ ሓባር እዩ። ዝኾነ ሰብ ብዛዕባ ሃይማኖት ወኪሉ ንዝኾነ ሕብረተሰብ ክሰብኽ ዓቕምን ክእለትን የብሉን። እሱ ናይ ገዛ ርእሱ እዩ። ኣነ ክርስትያን ክኸውን ተደልየ ክርስትያን፣ ተደልየ ቡዲዝም ክኸውን፣ ተደልየ ሂንዱዝም ክኸውን፣ ንዓይ እዚ ኣመንካ ንዝእመን ዝብለኒ ብኽሳደይ ከድንነኒ ዝኽእል ሓይሊ የለን። እመን ኣይትእመን ዝብል ስለ ዘየለ ማለት እዩ። ሕጂ ኣብዚ መራኸቢ ብዙሃን ግን ልንቀነ ቀንዩ ዘሎ ምናልባት እዚ፣ ጸላኢኻስ እንታይ ኢሉ እዩ ዝመጽእ? መብራት ሽኮር ጓልጉላይ መዓር እንዳበለ ኣይኮነን ዝመጽእ ዘሎ። ኤርትራውያን ሸኻኹር ንስኻትኩም መዓራት፣ ንስኹም ለባማት፣ ንስኹም ቁኑዓት፣ ንስኹም ሰብ ፍትሒ፣ ንስኹም ሰብ ዲሞክራሲ እንዳበለ ኣይኮነን ዝመጽእ። ሓደ ጸላኢ ክመጽእ ከሎ ቅድም ንዓኻ ገለ ነገር ክረኽበልካ ወይ እቲ ንዓኻ ክስምዓካ ዝኽእል ሕማቅ ቃል ክዛረበካ ኣለዎ። ምኽንያቱ ካብ ጸላኢ ጽቡቕ ቃል ዝጽበ እንተሎ ሰብ ካብ ደርሆ ጻባ ክጽበ ኣለዎ። እዚ ለንቀነ ውሕውሕ ዝበሃል ዘሎ ምናልባት ብዛዕባ ሃይማኖት ምስልምና ክርስትና፣ እቶም ክርስትና መጽሓፍ ገንጺሎም ኣይፈልጡ፣ እቶም ምስልምና ቁርኣን ገንጺሎም ኣይፈልጡን እዮም፣ ቁርኣን ገንጺሎም ኣይፈልጡን እዮም። እዞም ኩሎም ዝዛረቡ ዝቐነዩ ዓርብን ሰንበትን እንዳ ዲስኮቴካ ኢኻ ትረኽቦም። ዓርቢ እንዳ ዱዓ ኣይትረኽቦምን ኢኻን፣ ሰንበት ከኣ እንዳ ቤተ ክርስቲያን ኣይትረኽቦምን ኢኻን። ሓለይትን ፈላጣትን ክመስሉ ግን ኣብዚ እንታይ ይገብሩ? ኣብ ዘይፈልጥዎ ባሕሪ ይኣትዉ። መራኸቢ ብዙሃን ውቅያኖስ እዩ። እዚ ውቅያኖስ እዚ ኸኣ ዕጥቂ ክህልወካ ኣለዎ። መጀመርያ ስምዒትካ ምቁጽጻር። ዝኣኽለን ጥሒለን በዓለ ማርያም ዝበሃል የለን። ሰብ ድልየቱ ክጋገ እንድሕር ውዒሉ ይቕሬታ፣ ኣብ እንዳ መን ከይድካ ተሽርፎ? መዓለሽ፣ ኣበየናይ ከይደ እየ ኣነ መዓለሽ ከሽርፎ? ቅድሚ ዝኣገረ ኣብ መራኸቢ ብዙሃን ሓደ ሰብ ክመጽእ ከሎ ቅድም ዕላማታቱ ከነጽር ኣለዎ። ዕላማታቱ እንታይ እዩ? ሃይማኖት እንድሕር ኮይኑ ሃይማኖት ኣብ መስጊድን ኣብ ቤተክርስትያንን ከይዱ ክሰግድ ክሰብኽ ኣለዎ። ኣብዚ ክኣቱ ከሎ ከዓ ብዛዕባ ሃይማኖት ክሰብኽ ኣለዎ። ሃይማኖት እንታይ እዩ? ሃይማኖት ናይ ግሊ ግን ሃይማኖት ብምዃን እንታይ እዩ ማለት ቃል ብቃሉ? ሃይማኖት እኮ እምነት እዩ። ነቲ እስኻ ትኣምነሉ ወይ ከዓ ነቲ እስኻ ትሰግደሉ፣ እዚ ሓደ ሃይማኖት እንድሕር ኮይኑ ንስኻ እመነሉ። ጽቡቕ ዲኻ ትገብር፣ እቲ ሰማይን ምድርን ዝፈጠረ ኣላህ ኣምላኽ ንዓኻ ጽቡቕ ፈርደካ ብግብርኻ። ሕማቕ እንተኾንካ ከዓ ሕማቕ። ሕጂ ሃይማኖት ዝፈልጥ ኩሉ ግዜ መጀመርያ ክትፈልጥዎ ዘለኩም እቶም ክርስትና ኹን እቶም ምስልምና፣ እቲ ድመጽእ ዘሎ ጸላኢ ብድሕሬኻ ልኡኽ ምዃኑ ክትፈልጡ ኣለኩም። ልኡኽ ምዃኑ እንድሕር ትፈልጡ ኮንኩም ከኣ ኣብ ሃይማኖት ኣቲኹም ኣይትፍረድ ከይትፍረድ እዩ ድብል። ፈራዲ ዝበሃል ኣብ ሃይማኖት የለን። ዝፈርድ ሓደ እቲ ሰማይ ምድሪ ዝፈጠረ ኣላህ ኣምላኽ ኣሎ። ሃይማኖት ዝፈልጥ ሰብ እንተሎ። ኣብዚ ግን ሃይማኖት ዝፈልጥ ሰብ የለን። እቶም ብዛዕባ ሙስሊም ትዛረቡ ብዛዕባ ቁርኣን ኣይትፈልጡን ኢኹም። እቶም ብዛዕባ ክርስትና ትዛረቡ ብዛዕባ ክርስትና ኣይትፈልጡን ኢኹም። ሰንበት እንዳ ዲስኮ ሓዲርኩም ወይ እንዳ ዲስኮ ሓዲርክን ኢኽን ክተተንፍሳ ክተተንፍሱ ትውዕሉ። ኣብዚ ኣፍልጦ የለን። ተጣባቂ ናይ ዝኾነ ይኹን ሃይማኖት ሰብ የለን። ኣነ ነደይ ኣይጣበቐላን እየ። ኣነ ንደቀይ ኣይጣበቐሎም እየ። ኣነ ንኣሕዋተይ ኣይጣበቐሎም እየ። ኣነ ንስድራ ቤተይ ኣይጣበቐሎም፣ ስድራይ ከ ኣይጣበቑለይን እዮም። ብዛዕባ ሃይማኖት ናይ ግሊ እዩ። ስድራይ ብዛዕባ ኣነ ንሳቶምን ክንሰማምዓሉ ንኽእል ዘይንኽእል እንታይ እዩ? ብዛዕባ ፍቕሪ ሃገር እንተኾይኑ፣ ብዛዕባ ናይ ገዛና መነባብሮ፣ ብዛዕባ ባህልና ኣብቲ ንሕና ንገብሮ ማሕበራዊ ህይወትና ወይ ከዓ መጻኢ ህይወትና ክንዘራረብ ንኽእል። ብዛዕባ ሃይማኖት ተኣኪቡ ሃይማኖት ከምዚ ንግበር ከምዚ ኣይንግበር ንቕተል ንምሓር ዝብል ግን ሃይማኖት የለን ኣብ ዓለም ሙሉእ። ዋላ እዞም ብዕራይ ደምልኹ ህንዲ ከምኡ ዝበሃል የለን። ነቲ ብዕራይ ይሰገድሉ ኣይስገድሉ፣ ነቲ ጒላ ስገድሉ ኣይስገድሉ፣ ንኣላህ ወይ ንኣምላኽ ንብሎ ንስገደሉ ኣይንስገደሉ፣ እዚ እንታይ እዩ? ናይ ግሊ። ስለዚ ሃገር ግን ናይ ሓባር እዩ። ንሕና ኤርትራውያን ሃይማኖትና ኣብ ዓድና ኢና ንፈልጦ። ኣብዚ መጺና ኣይፈለጥናዮን፣ ኣጥፊእናዮ እምበር ኣብዚ ዝዓቀበ ሰብ የለን። ኣብ ስደት መጺአ ኣነ ሃይማኖተይ ኣስላማይ ዓቂበ እየ፣ ኣብ ስደት መጺአ ኣነ ክርስትያን ዓቂበ እየ ድብለኒ ሰብ የለን። ሰንበት ንዲስኮ ድኸይድ የለን፣ ዓርቢ ንዲስኮ ድኸይድ የለን፣ ኣብ ዓድና የለን። ዓርቢ ተኾይኑ ኣብ ዱዓ ኢኻ ትኸይድ፣ ሰንበት ተኾይኑ ኣብ ቤት ጸሎት ኢኻ ትኸይድ። ኣስላም ክርስታን ኣብዚ ዝበሃል ነገር እቲ ዝነበረና ኣጥፊእናዮ። ሃይማኖትና ኸኣ ፍቕሪ እዩ። ሃይማኖትና ህይወት እዩ፣ ትንፋስ እዩ፣ ሩሕ እዩ። ሕጂ በዞም ኣብዚ ዝመፁ ዘለዉ ዕሱባት ናይ ማሕበር ለማኖ ትግራይ ዝልካዕ ኣይኮነን ሃይማኖትና። እዞም ለንቀነ ዝዛረቡ ዝነበሩ ኩሎም ኣዴታት ተጋሩ ዝወለድኦም እዮም። ኣዴታቶም ትግርኛ ትግራይ ዝወለድኦም ኣብ ሱዳን ዝዓበዩ እዮም። እዚኦም ኤርትራውያን ኣይኮኑን። ሃይማኖት ኤርትራ ዝፈልጥ ብዛዕባ ሃይማኖት ኣይዛረብን። ኣብቲ ክልተ ዓበይቲ ሃይማኖት ዘለዎ ኣነ ዝዓበኹሉ ኣነ። ሃይማኖት ዝፈልጥ ናይ ኤርትራ ብዛዕባ ሃይማኖት ኣይዛረብን። እዞም ክልተ ክዛረቡ ዝቐነዩ ኩሎም እንታይ እዮም? ተጋሩ እየን ኣዴታቶም። ኣብ ሱዳን ተወሊደን ዝዓበዩ ተጋሩ፣ ተጋሩ እንታይ ዘየፍርያ? ብዛዕባ ሃይማኖት ክዛረብ ትግራዋይ ይሰምዕ። ኣደ ትግራወይቲ ሃይማኖት ዝበሃል ምሳ ኣይሰርሕን እዩ። ብዝኸደቶ፣ ተደልያ ቡዲዝም፣ ተደልያ ሂንዱዝም፣ ተደልያ ዝኾነት እያ እንዳገበረት ትኸይድ። ኩሎም እዚኦም ከዓ ኣብ ሱዳን ተወሊዶም ዝዓበዩ ደቂ ማሕበር ለማኖ ትግራይ እዮም። ሕጂ እዞም ደቂ ማሕበር ለማኖ ትግራይ እንታይ እዮም ዝደልዩ? ንሕና ከመይ ጌርና እስኪ ንፈትኖ? ተፈቲኑ እኮ እዩ ሃይማኖት ህዝቢ ኤርትራ፣ ሎሚ እኮ ኣይኮነን ተፈቲኑ። ኣብ ሃይማኖት ኣብ ኤርትራ እዚ እስላማይ እዚ ክስታናይ ተቐቲሉ ተሓሪዱ ዝብል ኣሎ ድዩ ብሃይማኖት? የለን። ስለምንታይ? ንሕና ብሃይማኖት ኣዚና ሃብታማትን ምዕቡላትን ስለ ዝኾንና ማለት እዩ። እዚ ኣብዚ ማስ ሜድያ ግን ንዓና ብኸመይ ገይሮም ይሕርቁ? ጸርፊ ሃይማኖት እኮ ኣይኮነን። ሃይማኖታዊ ኣይጻረፍን። ዋላ እቶም ክርስትና እንድሕር ሪኢኹሞም፣ እዞም ኣቕሽሽቲ 8 ኪሎ መስቀል ገይሮም ዳውን ዳውን ዲክታተር ዝብሉ ገለ ሃይማኖታውያን መስለኩም ድዩ? ሃይማኖታውያን ኣይኮኑን። ሃይማኖት ብከንፈሩ ብመልሓሱ እንታይ እዩ? ርኹስ ቃል ኣየውፅን እዩ። ኣብ ክልቲኡ ሃይማኖት፣ ብምስልምና ይኹን ብክርስትና፣ ሃይማኖታዊ ኩሉ ግዜ እንታይ እዩ? ነዚ ናይ ምድሪ ዘሎ ኣይፃረፈሉን፣ ኣይቃተለሉን፣ ኣይዋጋኣሉን እዩ። ሃይማኖታዊ ብዛዕባ ሰማይ እምበር ብዛዕባ ምድሪ ኣይህወትን እዩ። እዞም ሎሚ ዘለዉ ናይ ወራር ወያነ ወይ ከዓ ናይዞም ማሕበር ለማኖ ትግራይ ግን ጸሊም ተኸዲኑ ከዓ ንመጽእ። ጸሊም እንታይ እዩ? ዓለም ትትረፈኒ እዩ ትርጉሙ ጸሊም ምኽዳን። እዛ ዓለም እዚኣሲ ንዓይ ጸልማት እያ። ካልእ ትርጉም የብሉን። እቲ ክዳን ንኽደንዎ እዮም፣ ትርጉሙ ግን ኣይፈልጥዎን እዮም። እዚኦም እንታይ እዮም? ወያነ ነቲ ክዳን ከዲኑ ዝሰደዶም ናይ ዘመንና ውሕውሕ በሃላት ኣኽላባት ማለት እዩ። ነቶም ክርስትና ኹን ነቶም ገለ። ሕጂ ህዝቢ ኤሪትራ ምናልባት ኣብ 17 ክፍለ ዘመን፣ ኣብ 15 ክፍለ ዘመን ብሃይማኖት ባእሲ ዘይብሉ ሕብረተሰብ ኣብ 21 ክፍለ ዘመን ሎሚ ባእሲ ክተምጻሉ ቤን ከ ክፍጠር፣ ቤን ከ ኢልኩም ትሓስቡ? ስለምንታይ ይኸ ድመጽእ ደሎ ጠፍኣኩም? እዚ ካበይ ይኸ ድመጽእ ደሎ ስሩ? ዝዛረብ ጸንሐ ካናዳ ትግራዋይ እዩ፣ ኣዲኡ ትግራወይቲ እያ። እዚ ዝዛረብ ዝቆነዩ ኣብ እስራኤል ብዛዕባ ዝዛረቡ እዞም በዓል ሳሙኤል ሃይለ ዓጋመ ኣብ ኣስመራ ተወሊዱ ዝዓበየ ትግራዋይ እዩ። ብዛዕባ ክርስትና ትግራዋይ ካብ ንክርስትና ክኸይድ ክዓብድን ክሕሱን ክሰርቕን ዝኸይድ ንዓና ሃይማኖት ኣይምህረናን። ኣብነት እየ ደምጻልኩም ዘለኹ። ሓደ ቅድሚ ሕጂ እውን ተዛሪብናሉ ኣለና። ኣነ ኣስላማይ ክኸውን ድሕር ኮይነ ኣብዚ ክፍሕፍሕ ኣለኒ፣ ክርስትያን እንተኮይነ ኣብዚ ክውቀጥ ኣለኒ። እዚ ፍላሽ እዩ። ከምኡ ይኮነን። እሱ ስለ ዝገበረ እስላማይ ኢልኩም ትወስድዎ ትኾኑ። ትግራዋይ፣ ኣዲኡ ትግራዋይቲ እያ። እዚኦም ከዓ ኩሎም ናይ ዓረብን ናይዞም ንብሎም ዘለና በዓል ቱርክን ናይ በዓል ቀጠርን እዮም እዚኦም። እዚኦም ዘፍረየቶም ምስኦም እውን ርክብ የብሎም። ግን እቲ ናቶም እንድሕር ሪኢኹሞ ምናልባት ምስልምና ኣላሁ ኣክበር እናተባህለ ኣብ ሊብያ ሕረድ እዩ። ኣስላም መስለኩም እዚኦም? ኣብ 21 ክፍለ ዘመን ደናቆር ኣለኹም ዲኹም? ኣስላም ኣይኮኑን እዚኦም። ኣበየናይ ቁርኣን ኣበየናይ ዓንቀጽ ኣስላማይ ክርስትያን ሕረድ ድብል? ከምኡ እዩ ድብል መጽሓፍና እዩ። ሓሶት። ኣስላም ኣይኮኑ፣ ክርስትያን ኣይኮኑ። እዚኦም እንታይ ዳ ናይ ድሮጋ ዕሱባት ናይ ምዕራባውያን ንፖለቲካ ንምልዕዓል ኢሉ ዝመጸ እዩ። ኣስላም እንድሕር ደቃትል ኮይኑ፣ ሃይማኖት እንድሕር ምስልምና ኮይኑ፣ ኣብ የመን እንታይ ኮይኖም ተቃቲሎም? ሱናን ሺዓን እንታይ ማለት እዩ? ንመን ኣምኑ? ንኣላህ። ኣላህ ኣበይ ኣሎ? ኣላህ ኣብ የመን ኣይኮነን ዘሎ፣ ኣላህ ኣብ ሰማይ እዩ ዘሎ። ስለምንታይ ደኣ ተሓራረድ ኣለዉ? ውልቃዊ ጽልኢ፣ ውልቃዊ ቅርሕንቲ፣ ናይ ደገ ናይ ምዕራባውያን ምትእትታው ኣብ እንዳ ደናቁር ዓዲ ኸይዱ ይሰርሕ እዩ ስለ ዝተባሃለ ሰሪሑሎም ከ ኣሎ ድዮም? የመናውያን ኣለዉ ድዮም ሕጂ? የመናውያን የለውን። መን ቀቲልዎም የመናውያን? ባዕላቶም ንባዕላቶም። ገረብ ብሓኽላ ዝብሎ ምስላ ኣሎ። እዚ ኣብ ኤሪትራ ብዛዕባ ክርስትና ብዛዕባ ምስልምና ክኣቱ ኢሉ ድሓስብ ሰብ ንህዝቢ ኤሪትራ ዘይፈልጦ እዩ። ቆልዓ እንድሕር ኣዲኡ እስላመይቲ ኮይና እሞ ሓደጋ ኣጋጢሟ እንተመይታ ኣደ ክርስትና ድሓረሰተላ ንሳ እያ ትዕብዮ። ትፈልጥዎ ዲኹም ኣብ ኤርትራ እዚ? ሓትነታት ኣለዋና፣ ኣሞታት ኣለዋና። ቦሞን ሓትነን እምበር ሽመን ጸዊዕናየን ዘይንፈልጥ። ስለምንታይ እዩ እዚ ከምኡ ኮይኑ? ካብ ኣቦይን ካብ ኣቦኹምን ካብ ኣደይን ካብ ኣዴኹምን ዝጸንሓና እዩ። ፍቕሪ እዩ። ምስ ኣቦይ ዝምድና እንተሎ ኣሞይ ንብላ፣ ምስ ኣደይ ዝምድና እንተሎ ሓትነይ ንብላ። ስማ መርየም እያ፣ ስማ ሓጃ እያ። ንሕና ነዚ ሃይማኖት እዚ ገና ከይተወለድና ከለና ብዛዕባ ሃይማኖት ኣይንፈልጦን ኢና። ትፈልጡ እንዲኹም፣ ስጋ እስላም ኣይብላዕን እዩ፣ ስጋ ገለ፣ እዚ ኣብ ትግራይ እዩ፣ ኣብ ኤርትራ ከምኡ የለን። ስጋ እስላማይ ኣይብላዕን እዩ፣ ስጋ ከምኡ ዝበሃል ኣሎ ድዩ? ኣስላማይ ኣልኮል ኣይሰትን እዩ፣ ደገለ ከምኡ ዝበሃል ኣሎ ድዩ? ቀደም ሕራይ ነይሩ፣ ሕጂ ኣሎ የለን። ነምስዮ ብሓንሳእ ስለ ንፈልጦ፣ ብሓንሳእ ንውዕሎ ስለ ንፋለጥ፣ ንሕና እንታይ ንበልዕ እንታይ ንሰቲ ከዓ ስለ ንፋለጥ፣ እቶም መንእሰያት ኣብኡ ዝዓበና ካብ ኣቦኡ ዘይሕባእ ሰብ የለን። ካብ ኣቦኡ ክሕባእ እዩ። ምኽንያቱ ምናልባት እሶም እቲ ናይ ምትእትታው ናይ ማሕበር ለማኖ ትግራይ ዝነበረ ቀደም ብሰንኪ መግዛእቲ ሃይለ ስላሴ ደምፅኦ፣ ኣብ ታሪኽና ስኑድ እዩ። ሃይለ ስላሴ ደምፅኦ ምትእትታው እዩ። እስላማይ ክስታናይ ድሓረዶ እምበር ኣብ ኤርትራ ከምኡ ይነበረ። ጨርቂ ዘለዋ ሓርዶ ሓንቲ ነታ ሓንቲ ስጋ ጨርቂ፣ እታ ሓደ ድሓረዳ ነታ ጨርቂ ዘለዋ ወስዳ፣ ነታ ጨርቂ ደይብላ እታ ሓደ እስላማይ ወይ ክርስታናይ ወስዳ። እዚ ናትና ሃይማኖት። ብዛዕባ ሃይማኖት ዘይትፈልጡ እንድሕር ኮንኩም ከ ንምንታይ ኢኹም ኣብዚ መፂኹም ደድሕሪኦም መጋበርያ ትኾኑ? ኣነ ሕጂ ነቶም መጋበርያ ሃገራውያን ደይ ሃገራውያን ኣይኮንኩን እዚ ሕጂ ንዛረቦ ዘለና። ኩሉ ሰብ ሃገራዊ እዩ። ናይ ሓባር ረቋሒ ኣለና። እሱ ኸዓ ኤርትራ ትብል እዩ። ኩላህና መሓላ ስጋ ኤርትራ ክኸውን ኣለዎ። ንኤርትራ ክጥዕማ ዘይኮነ ንዓና ክጥዕመና። ምኽንያቱ ዝሓበረ ሓፋሽ ወይ ከዓ ኣብ ሓደ ኣካል ወይ ከዓ ዝነቕሐን ዝተወደበን ሓፋሽ ዓጋቲ ስለ ዘይብሉ። ስለዚ ኩሉ ግዜ እንታይ ክንብል ኣለና? ማሕላና ስጋ ኤርትራ፣ ስጋ ኤርትራ ክንብል ኣለና። ሃይማኖት ከ? ስኻ ሃይማኖታዊ ክትከውን እንድሕር ደሊኻ ንመን ኢኻ ተፍቅር? ንኣላህ ወይ ንኣምላኽ? ሓደ እዩ እኮ ሽሙ። ብዓረብ ኣላህ፣ ብትግርኛ ኸዓ ኣምላኽ እዩ ዝበሃል። ንኣምላኽ እንታይ እዩ ዘድልዮ? ሓውኻ ምጽራፍ፣ ሓውኻ ምሕራድ፣ ሓውኻ ምንዓቕ፣ ሓብትኻ ምጽራፍ ኣይኮነን። ኣላህ እንታይ ይደሊ? መጀመርያ ኣፍቅሮ ንዑ። ኣላህ እንታይ ይደሊ? ኣኽብሮ ንዑ። ክትከብር እንተኾንካ ኣፍቅሮ፣ ከፍቅረካ እንተኾይኑ። ፍርሃዮ። ከምዚ ኣቦኻ ዝወለደካ ንዓኻ ሸቆጥቆጥ ዘብለካ ፍርሃዮ። ሕማቕ ነገር ከይትዛረብን ሕማቕ ነገር ከይትገብርን። ስለዚ ፍርሃት እግዚኣብሔር እዩ መጀመርያ ጥበብ። እግዚኣብሔር ከ መን እዩ? ኣላህ ኣምላኽ ማለት እዩ። ስለዚ ንጥበብ ዘለዎ ሰብ ከ ኣይጋገን። ጥበብ እንታይ እዩ? ኣብ እግዚኣብሔር እንድሕር ተመርኩስካ ኩሉ ግዜ እንታይ እዩ? ጥበብ ዘለዎ ሰብ ኣይጋገን እዩ። መጀመርያ ጥበብ ፍርሃት እግዚኣብሔር እንድሕር ኮይኑ፣ ፍርሃት እግዚኣብሔር ዘለዎ ኣስላማይ ክስታናይ ሕማቕ ቃላት ኣብዚ ወፂኡ ኣይዛረብን እዩ። እዚ ማስ ሜድያ ናይ እንዳ ጓሓፍ መእከቢ ምዃኑ ትፈልጥዎ ዶ ንምዃኑ? ክንደይ ኣእምሮኡ ዝሰሓተ ግዜኡ ክሕልፍ ዝተጨነቐ ሰብ፣ ሰብኣይ ይኹን ሰበይቲ ኣብዚ ክግዕር ውዕል። ግዒሩ፣ ግዒሩ፣ ግዒሩ ጭንቀት እዩ ደርዎ ዘሎ። ደምጾ ለውጥን ዝፈትሖ ፍታሕን ግን የለን። ንሕና ክንብል ከለና ወይ ናሕኑ ኤሪትርያ እንታይ ጌርና ኢና ዓቢና ክንፈልጥ ኣለና። ቅድም ቀዳድም ብእልፊ ድቓላ ዓጋመ ወዲ ዓጋመ ዘምጽዎ ዓጋመ እስላማይ ኣብ ዓድዋ ኣይቅበርን እዩ። ኣብ ኣኽሱም ኣይቅበርን እዩ። ብዛዕባ ሃይማኖቱ ኣይተጣበቐን፣ ብዛዕባ ሃይማኖት ኣባና መጺኡ ኣይዛረብን እዩ። ኣስላማይ እንድሕር ከረን ሞይቱ ከረን ቅበር፣ ኣስመራ ተሞይቱ ኣስመራ ቅበር፣ ኦም ሓጀር እንድሕር ሞይቱ ኦም ሓጀር፣ ክስታናይ ከዓ ከምኡ፣ ሳሕል እንድሕር ኮይዱ መቃብር ሳሕል ከዓ ሳሕል ናይ ኩሉ ኤርትራዊ። እዚ እንዲና ንሕና ሃይማኖት ንኣምን ብምንታይ ድና ኣምፂና? መሓመድን ሃይለን ኣብ ጉድጓድ ተቐቢሮም ዘይኮነ እዮም ኣምፂኦም። መሓመድ ግን ንስኻ ፅናሕ ኣነ ክስዋ ኢልዎ፣ ሃይለ ከዓ ንስኻ ፅናሕ ኣነ ክስዋ ኢሉ። ብኸምኡ ኮይና ናፅነትና ኣምፂና። ናፅነት ኤርትራ እኮ ከምዚ መራሒና ዝበሎ ኣብ ወርቂ ብያቲ ገይሩ ዝሃበና ኣሎ ግን ንዓና። ስጋብ ሕጂ ክንህሉ እኮ ብሓያል ስነ ኣእምራዊ ንቕሓትና ኢና እምበር ንዓና ዶ ዓለም ክትፀንሕ ትደልየና ዶ? ዓለም ናትና እንታይ ትደሊ? ጸጋታት ናታ እያ ትደሊ። ጸጋታት የመን፣ ጸጋታት ሊብያ፣ ጸጋታት ሱርያ ትደሊ ዓለም። እዛ ዓለም ንሕብረተሰብ ደፍቅር ዝኾነ ይኹን ግዝኣት የለን። ስለምንታይ ኢና ኣብ ከምዚ ዓለም ግን ንኣቱ? እምነት እንድሕር ኮይኑ ነፍሲ ወከፍ ኤርትራዊ ነናይ ገዛ ርእሱ እምነት ኣሎ። ኣነ ምስ ኣሕዋተይ ሓደ ዓይነት እምነት ክህልወኒ ይኽእል፣ ዘይክህልወኒ ይኽእል። ኣነ ጸሎተኛ ክኸውን ይኽእል፣ ኣሕዋተይ ደይ ጸሎተኛ ክኾኑ ይኽእሉ። እሶም ጸሎተኛ ክኾኑ፣ ኣነ ደይኮን ክኽእል እዩ። ኣነ ኣብ ኩሉ ደይ ኣለኹ ክኸውን ይኽእል እዩ። እሰርሕ፣ ወፍር፣ ኣቱ፣ ጽቡቕ ተግባር ክህልወኒ ይኽእል እዩ። ኣብቲ ሃይማኖት ግን እምነት ደይብለይ ክኸውን ይኽእል እዩ። ብዛዕባ ኣብዚ መጺኦም ግን ማሕበር ለማኖ ትግራይ ዘፈረየቶም ኣዴታት ዓጋመ ዝወለድኦም ኣብ ከሰላ ዝዓበዩ፣ ኣብ ገዳርፍ ዝዓበዩ፣ ኣብ ወደልሒለው ዝዓበዩ፣ እዚኦም ንዓኹም ኣስላም ኢሎም ከምዚ ኢሎምና፣ ከምዚ ኢሎምና። ሓደ ዋላ እቶም ክርስትና ብሃይማኖት ኣይትማጎቱ። ኣፍልጦ ስለ ዘይብልኩም እዩ። ኣፍልጦ ዘለዎ ሓደ ይኹን ኣብዚ ትግርኛ ዝዛረብ ኣፍልጦ ዘለዎ ሰብ የለን። ኣብ ክንዲ ቤት ጸሎት ቤት ሕሜት ትውዕል፣ ኣብ ክንዲ ቤት እግዚኣብሔር ቤት ዲስኮቴካ ትሓድር፣ እንታይ ኣፍለጠካ? ኣብ ክንዲ ጥዑም ቃል ሕማቅ ቃል ትዛረብ፣ ከመይ ጌርካ ክርስትያን ኮንካ ንስኻ? ከመይ ጌርካ እስላማይ ኮንካ ንስኻ? ኣፍልጦ የለን። ወኪል ናይ ዝኾነ ይኹን ሕብረተሰብ ሃይማኖት ከዓ ሰብ የለን። ኣነ ወኪል ናተይ እምበር ወኪል ናይ ኤርትራ ኩሉ ብሃይማኖት ኣይኮንኩን። ብሃገር ግን ናይ ሓባር ረቋሒ። ሃገረይ ይፈቱ፣ ህዝበይ ይፈቱ፣ የፍቅር፣ ታሪኸይ ይኣምን፣ ታሪኸይ ይዕቅብ። ካብኡ ሓለፈ ተረፈ ኤርትራ ክልተ ዓበይቲ ጎብለል ዝኾነ ሃይማኖት ኣለዋ፣ ምስልምናን ክርስትናን ተባሂሉ ይጽዋዕ። እዚ ምስልምናን ክርስትናን ቤት ዱዓ፣ ቤት ጸሎት ተባሂሉ ከዓ ብቋንቋ ዓረብን ትግርኛን ይፈላለ። ኣብዚ እንታይ እዩ ሃይማኖትና እንድሕር ኢልኩም፣ ሃይማኖትና ከምቲ ኣላህ ወይ ኣምላኽ ዝብሎ እዩ። እቲ ንሓዉ ዘፍቅር ንዓይ የፍቅረኒ፣ ንሓዉ ዘየፍቅር የፍቅረካ እየ እንተበለኒ ግን ሓሳዊ ኢሉ። ሃይማኖትና ግን ሓሳዊ ኣይኮነን። ነንሕድሕድና ንፋቐር፣ ነንሕድሕድና ንከባበር። እንተ ዘይንከባበር፣ እንተ ዘይንፋቐር፣ ዓለም ስጋዕ ብሕጂ ቁልቁል ኣፋ ኣይምደፋእናያን፣ ሓሞታ ኸኣ ኣይመፍሰስናያን። ሓድነትና እኮ እዩ ንሕና ንዓለም ንስዕር እምበር፣ ቁጽርና እኮ ውሑዳት ኢና፣ ድኻታት ኢና እኮ። ብሓድነትና ግን ንሕና ኣብ ብዛዕባ ሃይማኖት፣ ብዛዕባ ዓሌት ኣውራጃ ንዛረብ መን ኢና ንሕና? ስለዚ ናባና ዝሰድዎም ዘሎ ዓጋመ ቅድም እንታይ ይመስሉ ቅድም ፍለጥዎም። ኩሎም ዓጋመ ዋላ እዞም ትግርኛ ዝዛረቡ። ሓንቲ ካብ ኣኽራሪ ምስልምና ናብ ክርስትና ተቐይራ። ዩቱብካ ክትዕቢ ሓሳዊ ሎቕማጽ። ብኣካል ዝረኸብክዎ ሓደ ሓደ ክርስትያን ኣሎ። በጃኻ ንዓባ ኣነ ከምዚ ኢልካ ተመለስ፣ ንዓባ ምጻእ እሞ ከምዚ ጌርና ነዞም ኣስላም ክንዛረቦም ክብል ዝሰማዕክዎ ሰብ ኣሎ። ሎቕማጽ ናይ ሎቕመጽመጽ ኣብዚ ዩቱብ ዘሎ፣ ነዚ ዩቱብ ናቶም ክዕብዱ፣ ካልእ ኸዓ መስርሕ ናይ ትግራይ ስለ ዘለዎም ጥራይ። ብሃይማኖት ዝዛረብ ትግራዋይ ጥራይ። ብሃይማኖት ዝዛረብ ሓደ እዚ ኣረሜን ዝተወልደ ኣብ ናይ ቀርኒ ኣፍሪቃ ዘሎ ኣረሜን ማሕበር ለማኖ ትግራይ። ሃይማኖት ታራ ነገር እዩ ትምሰል። ሃይማኖት ከዓ ናይ ግሊ። ኣነ ኣላህ በል ኣምላኽ በል ንዓይ ናይ ግሊ። ንኣምላኽ እንድሕር ከፍቅር ኮይነ ሰብ እንዳሓረድኩ ሰብ እንዳጸረፍኩ ኣይኮነን። እቶም ክርስትና ከምኡ ኢሎም ዝብል ዘለኻ ካብ ኣኽራሪ ምስልምና ዝተቐየረት መን እያ? ሙና ኣብሎ ከምጻ ኣቢሎም ሕስው ኣቢሎም ገጻ ተሓቢኣ እኮ። ካብ ኣኽራሪ ክርስትና እወ ናብ ምስልምና ተቐይራ። መን እያ ድበሃል ነይራ? ሓጃ ነይራ ዶ ዋላ ከምዚ ነይራ ቀይራ ዶ? ሓሰውቲ። ዝተቐየረ ሰብ የለን። እመኑኒ፣ ኩሉ ኣነ ፈልጦ እየ። ሶሻል ሚድያ እንተበልኩ ምግናን ከይመስለኩም። 70% ፈልጦ እያ። ኩሎም እዚኦም ንኽስቶ ይዕድምዋ፣ ንኽስቶ ዕድምዋ፣ ንዓኻ እማ ሰብ ተዛረብለይ ኢሎም ነቲ ዩቱብ ናቶም ክዕብዩ። ከምዚ በዓል ዝረኣኹሞ ወያላ ነጊርናኩም ዳታ ሚሞሪ ናትኩም የላ እምበር፣ በዓል ሳሙኤል ዝበሃሉ ዓጋመ ኣለዎ። ሳሚ ቤስ ዝበሃል ኣሎ ሓደ ዓጋመ፣ ሳሚ ዛልያ ባሕር ነጋሽ ዝበሃል ኣሎ ዓጋመ። እዛ ሳሙኤል ሃይለ ዝበሃል ኣብ እስራኤል ዘሎ ዓጋመ፣ ሳሙኤል ሃይለ ዓጋመ ዝበሃል ኣብ ኣስመራ ኣሎ። ዓጋመ ብወድኡን በብኡን ወዲ ተንቤን ወዲ ዓድዋ። ስለ ኤርትራ ጣበቕ፣ ስለ ሃይማኖት፣ ንሱ ሃይማኖት ከይዱ ይፈልጥን። ትግራዋይ ዶ ሃይማኖት ይፈልጥ እዩ? ትግራዋይ ዶ ሃይማኖት ኣለዎ? ሃይማኖት ዘለዎ ሰብ ንሰብ ይሕስድ ድዩ? ሃይማኖት ዘለዎ ሰብ ንሰብ ይሰርቕ ድዩ? ሃይማኖት ዘለዎ ሰብ ንሰብ ይቐትል ድዩ? የለን። እዚ ኣብ ትግራይ እዚ ኮንቶ ነገር እዩ፣ ናይ መልሓስ እዩ። እዚ ሕጂ ግን እንታይ ይገብሩ? ሰብ ፈለው ከብዝሑ፣ ኣብ ኣእምሮኦም ኩሉ ግዜ እቲ መስትያት 1000 ክእከቡ፣ 2000 ክእከቡ፣ ከምዚ ዝበሃል ኣሎ። ማስ ሜድያ ናይ ዕቡዳት ዝብለኩም ከምዚ። ስለዚ ንምንታይ ትእከብ ኣለኻ? ናይ ሕሜታ ናይ ወረ እውን ዝተቐየረት ኣስላመይቲ የላ፣ ዝተቐየረ ክርስትያን የለን። ኩሉ እዚ ሓሶት። ኣነ ወ ዝብለኒ ንዓይ ብኣካል ርከበኒ፣ ዋላ ማይክ ሕጂ ኣነ ሃበኒ። ግን ስእሉን ምስሉን ከላልየኒ ኣሎ። ቤተሰቡ ከይተረፈ ክነግረኒ ኣሎ። ኖን ከስቂላ ኣነ ኣዕልዕል ኣቢለ ንትግራዋይ ወይ ሓቅኻ ኢኻ ክብሎ። ትግራዋይ ሃይማኖት ምቕያር ገና ሓምዳይት ክበጽሕ ከሎ ሃይማኖት ዝቕበር ኣላሁ ኣክበር እንዳበለ ኸዩ ምቕያሩ እቲ ሃይማኖት ኣይኮነን፣ ግን ንረብሑ እዩ። ኣብቲ ሃይማኖት ከዓ ኣይዓየሉን እዩ፣ ሓሳዊ እዩ። ንረብሑ እዩ። ስለዚ እዚ ንሕና ክንፈልጦ ዘለና ውዲት ናይ ጸላእትና ብድሕሪት ከም ዘሎ ንርስዖ ኣለና። ብድሕሪት እንታይ እዩ? ንሕና ብኸመይ ንቋየቕ? ንሕና ኣብዚ ዘለናዮ ዘመን ብዛዕባ ኮሮና ንዛረብ ኣለና። ዓለም ብምልእታ ብዛዕባ ኮሮናስ ብዛዕባ ሃይማኖት ትዛረብ? ሼም። ኣታ ክንደይ ከትዕሽው ኢኹም? ክንደይ ከትድንቁሩ ኢኹም? ክንደይ ከትሓምቁ ኢኹም? ክንደይ ከትሰንፉ ኢኹም? ሕጂ ኣይኮነን ንሕና ንሃይማኖት ንፈልጦ። ቅድሚ እዚ ዓለም ምፍጣራ፣ ዋላ ምስልምና እንተ ቅድሚ ስዑዲ ንሕና ኢና። ንመስጊድ ኣሰሓፋ ዝቕድም ኣብ ኤሽያ ይኹን ኣብ ኣፍሪቃ መስጊድ የለን። ኣሎ ዝብለኒ ሰብ እንተሎ እስላማይ ይኹን ኣነ ክብሎ። ንመስጊድ ኣሰሓፋ ዝቐደመ የለን። የለን። ዋላ ንቅድሚ ስዑዲ ንሕና ኢና ስሪሕና እዚ። ምስልምናን ክርስትናን ብፍቕርን ብሰሓቕን ብጸወታን ብሓልዮትን ዝነብር ህዝቢ እዩ ዘለና። ኣብ ኤርትራ ብዛዕባ ሃይማኖት ምዛረብ ኣእምሮኡ ዝሰሓተ ሰብ እዩ። ሕጂ ክንደይ ናይ ወያነ መጺኦም ኢልኩም ከኣ መፍቶት ወያነ፣ ወያነ ዝዘርእዎ ከተብቁልዎ ትደልዩ? ስምዒቱ ዘይክእል ሰብ፣ ስምዒቱ ዘይቋጻጸር ሰብ፣ ኣነ ሓንቲ ክለዋወ፣ ገዝኡ ዓጽዩ ይደቅስ። ገዛ ዓጽያ ትደቅስ። ደኣኽለን ጥሒነን በኣል ማርያም ተጋግየ፣ ኣነ ኣያምኑሉን እየ እዚ። መጀመርያ ስምዒቱ ዘይቋጻጸር ሰብ ዕላማ ዘይብሉ ሰብ እዩ። ክቋየቕ ዝመጽእ ሰብ እንድሕር ኮይኑ ደንቆሮ ሰብ ጥራይ። ምስ መን እዩ ክቋየቕ? ኣብ ዘይትፈልጦ ባሕሪ ኣይሕምበስን። ኣብ ዘይትፈልጦ ባሕሪ ኣልዕል ኣቢልካ ኣይክየድን። ሶሻል ሚድያ ካብ ባሕሪ ውቅያኖስ እዩ። ኣብዚ ሶሻል ሚድያ መጺኹም ድሌትኩም ትዛረቡ፣ ድሌትኩም ትገብሩ፣ ደሓር እናቆዘምካ ተጋግየ ዶ ይቕሬታ ዶ ናይ ሰባት ኣእምሮ ክትዕግቡ ኢልኩም ኢኹም ትመጹ። ብኣእምርኡ ድኸይድ ሰብ ኣይጋገን እዩ። እንተተጋገየ ውሑድ እዩ ድጋገ። ዓቢ ጌጋ ኣይጋገን እዩ። እንተተጋገየ ውሑድ እዩ። ሰባት ግን ብድሕሪት ኮይኖም ሓዞ ሓዞ ብልኹም፣ ከምዚ ናይ ከልቢ ኣእምሮ ዘይብሎም ሪኦምኹም ወይ ሪኤናኹም እንታይ ይገብሩ ሽዑ? ውሕ ውሕ ትብሉ። ውሕ ድበልኩሞ ትርስዕዎ ሽዑ። ተጋግየ ምሸት ተዛረብክዎ ሰብ ኮይኑ ደይጋገ የለን። መን ተጋገየ ኢልካ? ንኽትጋገ ከ መን ዓዲምካ? እዚ ሶሻል ሚድያ መላለዪ ኣይኮነን። ናትካ ፔጅ ክትከፍት ትኽእል ኢኻ። ተደሊኻ ናይ ሰሓቕ ናይ ጸወታ። ብዛዕባ ሃገርን ሃይማኖትን ኣልዒልካ ምዝራብ ግን ገበን እዩ። ሃገራዊ ኩን ጽቡቕ፣ ሃይማኖታዊ ግን ኣብዚ ምዝራብ ዓቕሚ ዘለዎ ሰብ የለን። ሓደራ። ምኽንያቱ ዝኾነ ይኹን ሃይማኖት ናይ ግሊ እምበር ናይ ሓባር ኣይኮነን። ሃገር ግን ናይ ሓባር፣ ናይ ሓባር ረቋሒ ኣለና። እዚኣ ኸኣ ኤርትራ ትበሃል። ደምና፣ ዓጽምና፣ ሩሕና፣ ትንፋስና ሃገር ኣላትና። ብሃገር ንፋቐር፣ ብሃገር ከኣ ኣብ ሓንሳብ ንነብር፣ ኣብ ሃገር ንወድቕ፣ ኣብ ሃገር ንስዋእ፣ ንስለ ሃገር ከኣ ጻሕ ንብል፣ ህይወትና ንኸፍል፣ ኣብ ሃገር ከኣ ከቢርና ንነብር። ንሕና ብዛዕባ ሃይማኖት ተዋጋእና የለን ክሳብ ሕጂ። ካብ ኦሪት ዘፍጥረት ኣቦታትና ካብ ዝምስረት 600 700 ዓመት ገይሩ ኣሎ ሃይማኖት ናትና። ብሃይማኖት ዝተዋጋእናሉ የለን። ሃይማኖት እንተዝነብር በዓል ኣቦና ራእሲ ወልደ ሚካኤል ስለምንታይ ንሳሕል ከይዶም? በዓል ኣቦና ባህታ ሓጎስ እንታይ ክገብሩ እዮም ንሳሕል ከይዶም? ንፈልጦ እሱ ቤት ኣብኡ ዝነበሩ ሙስሊም እንዲዮም፣ እንታይ ክገብሩ ከይዶም? ኣብኡ እዮም ክዕቆቡ ከይዶም፣ ኣሕዋቶም እዮም ከይዶም። ምኽንያቱ በቲ ስርዓት እዞም ነገስታት ናይ ትግራይ ህውኾም ስለ ዝነበሩ ናብ ኣሕዋቶም ከይዶም። ስለ ዘይትፈልጥዎ ታሪኽ ናይ ኤርትራ፣ ብዝኾነ ግን ቆልዓ ሰበይቲ ኣብዚ ምጺኻ ጫቕ ጫቕ ኢልካ ምጽራፍ ምዝራብ ግን እዚ ሃይማኖትነት ኣይኮነን፣ እዚ ሃገራውነት እውን ኣይኮነን። ብሃገር ሓሊ ኣብ ሃይማኖት ዝጣበቕ ሰብ የለን፣ ኣነ ኣይፈልጥን። ትጋገዩ ኣለኹም ግን ሃይማኖት ናይ ግልኹም እዩ። ጽደቑ ኣብ ገዛኹም፣ ሕጥኡ ኣብ ገዛኹም፣ ኣፍቅሩ ኣብ ገዛኹም፣ ኣይተፍቅሩ ኣብ ገዛኹም። ብዛዕባ ሃይማኖት ኣብዚ መጺእ ኣነ ንህዝቢ ኤርትራ ክጣበቐሉ እየ፣ ኣነ ክርስትያን እየ ዝብል ሓሳዊ ኢኻ። ገዛኻ ዕጸዎ፣ ኣብኡ ምስ ኣምላክካ ተራኸብ። ኣነ ኣስላማይ ክጣበቕ፣ ገዛኻ ዕጸዎ፣ ምስ ረብኻ ተራኸብ። ደሓር ካብ ጸላእስ እንታይ ትጽበ? ንመብራት ጽብቕቲ ሽኮር ኣይብላን እየን፣ ጋሕሻር እየ ክብላ ንመብራት። ስለዚ ኣነ በቲ ዝጥዕመኒ እየ እናተጻረፍኩ ድመጽእ። ስለ ዝጻረፈኒ ግን እንታይ? ውሕ፣ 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 ውሕ። ኖ፣ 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 ኖ። ኣብ ዘይተደልየ ከምኡ ዓይነት ንዓኻ ክእትወካ ጸላኢ ብዙሕ ነገር ክፍትነካ እዩ። ኣብቲ ፈተነ ክትሰግሮ እንድሕር ዘይትኽእል ኮንካ ግን እንታይ ትገብር ኣለኻ? ኣብቲ ናቱ ደረጃ ወሪድካ ኣለኻ። እቲ ናቱ ደረጃ እንታይ እዩ? ህዝቢ ንህዝቢ ኣባሊዕኻ ኣቃቲልካ ምንባር። ወይ ከዓ ኣልዕል ኣቢሉ ዘይፈልጦ እዝን እዝን ኢልካ ምዝራብ። ኩሎም እዚኦም ዝዛረቡ ዘለዉ ከዓ ኩሎም ዓሌት ናይ ትግራይ ዘለዎም እዮም። ተጋሩ እዮም፣ ኣዴታቶም ተጋሩ እዮም። ዋላ እቶም ሙስሊም፣ ዋላ እቶም ክርስትያን ዝበዝሑ። እቶም ሓደ ክልተ ከዓ ኣነ ዲያቆን ዶ፣ ኣነ ፓስተር እየ ዶ፣ ኣነ ከምዚ እየ ዶ፣ እዚ እንዳተባሃልካ ዝዝረብ ከዓ ኣሎ። ሓሶት ኢኹም። ንስኻ ዲያቆን ኩን ኣብ ገዛኻ ምስ መን ክትቃታዕ ኣየፍቀደልካን። ተኻታዕ ኸዓ ኣይብልኒ ሃይማኖት። ተኻታዕ ኣይብልኒ። ንምንታይ ኢኻ ትካታዕ? ጸሪፉ ንስኻ እወኒ ብዛዕባ ናይ ሃይማኖት ኣፍልጦ ተለካ ሰሪ ፍላጥካ ይብሉ። እቶም ዘይፈልጡ እዮም ዝጻረፉ፣ እቶም ዝፈልጡ ኣይጻረፉን። ክትካትዖ ናትካ ጥራይ ኢኻ ግበር፣ ናትካ ግበር፣ ናትኪ ግበሪ። ኣብ ገገዛና ኮይንና ንግበር። ምእንቲ ርእሱ ግብርና ርእዩ ኣላህ ወይ ኣምላኽ ካብ ገዛ ዘይንወጻሉ ሰዓትን ዕለትን ኣሎ። ነዚ ወሪድና ዘሎ መከራን ሽግርን ካህን እዝግዮ ክብል ኣሎ፣ ሽኽ እዝግዮ ክብል ኣሎ፣ ዓለም ከምዚ ከማይ ዓፋፍ ከኣ እዝግዮ ክብል ኣሎ። እዚ ወሪድና ዘሎ ቀሊል ሰብ ዝመስሎ ኣሎ። ድንቁርና እዩ ክስጋዕ ሕጂ ኣይተረዳእናን። ሰብ በብሃይማኖቱ እዝግዮ ክብል ኣሎ። እቶም ሃይማኖት ዘይኣምኑ ከማን እዝግዮ ይብሉ ኣለዉ ሕጂ ተደቢሮም። ወታደራቶም እዝግዮ ይብሉ ኣለዉ፣ ሓካይሞም እዝግዮ ይብሉ ኣለዉ። ሃይማኖት ትፈልጡ ድዮም? ኣብዚ ኤውሮጳ፣ ምዕራብ ኣሜሪካ ነይሩ ድዩ ሃይማኖት? የለን። ስለ ዘየለ፣ ስለ ዘይነበረ፣ ንሳቶም ግን ነዚ ወሪዱ ዘሎ ጸሎት እውጅ ኣለዉ። ንሕና ነቲ ንፈልጦ ኣጥፊእናስ፣ ሓለይቲ ናይ ሃይማኖት ተመሲልናስ፣ ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ኣወል ንሕብረተሰብ ኤርትራ ኣይትጠንቅፉ። ሕቶኩም፣ ዋላ ናይ ህይወት ሕቶ እውን ኣሎ፣ ኣይትዓሹ። እዚ ኣነ ኣብ ገዛይ ተዓጽየ ዝዛረቦ፣ ዝልፍልፎ፣ ገለመለ፣ መን ከይረኽበኒ፣ እንታይ ከይብለኒ፣ ኖ። ሕብረተሰብ ናትካ ኣይትተንክፍ። ሕብረተሰብ ኤርትራ ብሃይማኖት ኣምሲልካ ኣይትጠንቅፍ። ኣብ ዘይመውደቂትኩም ከይትወድቁ፣ ኣብ ዘይመውደቂትክን ከይትወድቃ፣ ንሕና ኤርትራውያን ክቡራት ሕፉራት ኢና። ብኹሉ ኢና ኸኣ። ብሃይማኖትና ሃብታማት፣ ብባህልና ሃብታማት፣ ብታሪኽና ኸኣ ሃብታማት። ምሳና ክወዳደር ዝኽእል ሓይሊ ዘለዎ ፍጡር የለን። እዚ ክንብል ከለና ግን ኣብቲ ናትና ዘሎ ፍቕሪ ማለት እዩ። ስለዚ ንሕና ክንፋቐር ዳኣ እዩ ዝግብኣና እምበር፣ ንሕና ክንጸባጸብ ኣብዚ ብዛዕባ ሃይማኖት ናትና ኢልኩም ትሓስቡ ኣይኮነን። ስለዚ ሃይማኖት ብውልቅና ድሌትና ክንገብር ንኽእል ኢና። እንታይ ዲኹም ትብሉ ዳ ኣብዚ መጺኹም ጀሆባ ዶ ከሊኦምና ጴንጤ ብኤርትራ ከሊኦምና ገለ ኢልካ እንዲ ዝዝረብ? ሓቀይ እንዲ፣ ከምኡ እንዲ። እወ፣ ኣብዚ ክመጺኻ ኸ ድሌትካ ግበር፣ ንውልቅኻ ግን። ንውልቅኻ ንሰባት ክተባእስ፣ ንሰባት ክተቃትል፣ ዋላ ንቃተል፣ ኣበይ ኮንካ ትቃተል? ኣበይ ኮንካ ትቃተል? ደይ ስንኻ እምኒ ቆርጥመሉ፣ ወዲ መን ጓል መን ክተቃትል፣ ክተቃትል እዩ። ክንዲ ታኒካ ዝኸውን ሓንጎልኩም ሓንጎልክን ሒዝክን መጺኽን ኣብዚ ሰባት ክተባልዑ ኣይትጋገዩ። ኣብዚ መጺኻ ጒላ ተተለኺኻ መጺኻ ኣብዚ ወይ ደይተኣደነ ቆቢዕ ናይ ገለ ጌርካ መጺኻ ኣብዚ ቦጣዕጣዕ ምባል ኣድላይነት የብሉን። ኣብዚ ትጋገዩ ኣለኹም፣ ትጋገያ ኣለኹም። ንሰብ እንድሕር ሓቲትካ መልሰሉ። ብዛዕባ ውልቃዊ ሃይማኖት ጠበቓ ናይ ዝኾነ ግን ኣይትኾኑ። ጠበቓ ናይ ዝኾነ ሃይማኖት ሰብ የለን ኣብዚ። መጀመርያ ሃይማኖት ዝፈልጥ የለን ኣብዚ። ሃይማኖታዊ ሰብ ዝፈልጥ የለን። ሃይማኖት ዝፈልጥ ሰብ ቅድም እንታይ ኣሎ? ጥበብ ኣሎ። ጥበብ ካ ቅድም ፈሪሃ እግዚኣብሄር እዩ ዝበሃል። መጀመርታ ጥበብ ፍርሃት እግዚኣብሄር እዩ። መጀመርታ ጥበብ ፍርሃት ኣላህ እዩ። ነዚ ዝፈልጥ ካህን ይኹን ዓለም ቅድም ቅድም ካብቲ ካብ ኣፉ ዝወፅእ ዘሎ ቃላት እንታይ እዩ? መትሓዚ ኣለዎ። ካብ ወርቅን ብሩርን ይበልፅ። ካብ ወርቅን ብሩርን ይበልፅ። ዓቅቦ፣ ኣኽብሮ፣ ድለዮ፣ ርኸቦ። ምስ ረኸብካዮ ኸዓ ተጠቐመሉ። ኩሉ ግዜ ሽዑ ፈሪሃ እግዚኣብሄር ዘለዎ ሰብ ካብ ቃሉ ዝወፅእ እንታይ እዩ? ኩሉ ግዜ እንታይ እዩ? መዓር እዩ። ካብ ከንፈሩ ዝወፅእ ዘይቲ። እመስለኩም እዞም ኩሎም ብዛዕባ ሃይማኖት ክጻረፉ ከም በዓል ማሪቆስ፣ ከም በዓል ሽሻይ ዶ፣ ከም በዓል ገለ ዳውን ዳውን ዝብሉ ኣቕሽሽቲ መስለኩም ሰብ? ኣቕሽሽቲ ይኮኑ። እዚኦም ኣቕሽሽቲ ይኮኑ። እቶም ሽኽ ኢና ዝብሉ ኣቕሽሽኻት ኣይኮኑ። እዚኦም ናይ ውልቆም፣ ናይ ግሎም፣ ናይ ኩሎም ዕብዳን ዘለዎም። ጸሊም ተኸዲኑ ጳጳስ ኣነ በዓል ሸሞንተ ስረ ኢሉ ይፍክር። ከምዚ እየ ዶ ከምዚ ዘይብል። እዚኦም ካልእ እዮም። ካልኦት ሰባት እዮም። እዚኦም ካልኦት ሰባት ከዓ እዚ ናይ እምነት ሃይማኖት ዘይኮነ ናይ ጽልኣት እዩ። እዚ ንምንታይ ንህዝቢ ኤርትራ ብምንታይ ክንዕንዎ ንኽእል? ዓሻ እንድሕር ረኺቦም ክነዕንዎም ብኸምዚ ጌርና። ሊብያዋን ንምንታይ ዕኒናዮም? ብዕሽነቶም። ሱርያዋን ንምንታይ ዕኒናዮም? ብዕሽነቶም። የመን ብምንታይ ዕኒናዮም? ብዕሽነቶም። እታ ዝሓየለት ሓንቲ ዓይነት ሃይማኖት ዘለዋ፣ መቃድሾ ንበላ ወይ እዛ ሶማል ብምንታይ ዕኒና? ብዕሽነቶም እዩ። ዓሻ ሕብረተሰብ ቅድም ቀዳድም ነቲ ዝሃነጾ እዩ ደፍርስ። ዝሃነጽናዮ ሃይማኖት ኣቦታትና ዝሃነጽዎ ክነፍርሶ? ኣቦታቶም ዝሃነጽዎ እኮ እዮም ደፍርሱ ዘለዉ፣ በዓል ሊብያ፣ በዓል ሱርያ። ኣብ 21 ክፍለ ዘመን ሃገር ኣይትህነጽን እያ፣ ሃገር ኣይትቐውምን እያ፣ ሃገር ትፈርስ፣ ዋና ተዘይብላ እያ ግን። ስለዚ እዞም ከምዚ ኢሎም ዝዛረቡ ኩሎም ናይ ትግራይ ልኡኽ ዘለዎም ነቲ ህዝብና ኸዓ ንዓቢ ክገብሩ፣ እቲ ኣስላማይ ኢሉ ዝጉስጉስ ዘሎ ሕጂ በዴታቶም ኩሎም ተጋሩ ከሰላ ወደልሒሎም ሸገራብ ተወሊዶም ዝዓበዩ። እቶም ተጋሩ ኣብ ኣስመራ ዝዓበዩ ኸዓ ንሕና ኤርትራውያን ኢና ብሉ። እዚ እንታይ እዮም? ኣብ ውሽጥና ኣትዮም ነንሕድሕድና ከበሉና። ኣነ እሙንኒ ግን ሓደ ኤርትራዊ ካብዚኦም ኣስላም ይኹን ክስታን የለን። ዋላ እዞም ኣብዚ መፂኦም ንሕና ከምዚ ክንገብር ኣለና፣ ካብ ምእመና ምስልምና ተቐይራ ተቐይሩ፣ ሓሶት እዩ ኩሉ። ኣነ ብእዝነይ ዝሰማዕክዎ እዩ። ሓሶት። ተቐየረት ኣስላመይቲ የለ፣ ዝተቐየረ ክርስትያን የለ። ኣኽራሪ ሃይማኖት የብልናን፣ ፈቃር ዝኾነ ሃይማኖት ኣለና ኣብ ኤርትራ። ኣኽራሪ ይኺዱ ኣብ ካልኦም። ስለዚ ንሕና ቅድም መጀመርያ ንሕና መን ኢና ክንፈልጥ ኣለና። ንሕና ኤርትራውያን ዘይኮናን። ንሕና ሃይማኖት ኩሉ ግዜ ታራ ናይ ውልቂ እዩ። ንዝኾነ ሰብ ኣነ ነቶም ክርስትና ኹን ምስልምና ሃይማኖት ናይ ግሊ እዩ። ሃገር ግን ናይ ሓባር። ንሕና ኤርትራውያን ኢና ንብል። ወሪድና ዘሎ መዓት ቀሊል ድዩ? እስኪ ንሕሰብ ንመራመር። እስኪ ኣርሒቕና ንጠምት። እዚ ወሪዱ ዘሎ ቀሊል ዝመስሎ ሰብ ኣሎ። ዓለም እኮ ትጸንት እያ ዘላ። ዓለም እኮ ትግምጠል እያ ዘላ። 700፣ 800 ኣብ ሓንቲ ቡስ እንድሕር ተጨፍሊቖም 300 ኣይ እኮ እያ ትብል። ሓዘን፣ መዓልቲ ሓዘን እኮ እያ ትእውጅ ሓንቲ ሃገር። ሎሚ ተሪፉ እኮ ሰብ ዘይቅበረሉ ዘመን እኮ ኢና ዘለና። ሰብ ኣብ ሓዊ ዝኣትወሉ እኮ ኢና መጺና ዘለና። እዚ ዘመን እዚ ሰብ ኣፍሪሕዎ፣ ሰብ ነንሕድሕዱ ዝከባበረሉ፣ ነንሕድሕዱ ዝፋቐረሉስ፣ ተፋቒርና ኔርና ንጻልኣሉ ብኸመይ መሰረት፣ ብኸመይ መንጽር ወይ እንታይ ዝበሃል መዐቀኒ ከምዚ ንብሎ ንሕና? ኖ። ኣነ ኤሪትራውያን ኩሉና ሃገራዊ ስለ ዝኾንካ ጌጋ ይብልካን ማለት ኣይኮነን። ሃገራዊ ድሌተይ ክዛረብ እየ፣ ተቃዋሚ ድሌት ኣይዛረብን እዩ ዝበሃል የለን። ኣይትጋገዩ። ሃገራዊ ብምንታይ ኢኻ ሃገራዊ? ብሃገራዊ ፍቕሪ፣ ብሃገራዊ ሓልየት፣ ሕድሕድ ምክብባር፣ ሓያል ስነ ኣእምሮኣዊ ኣቋውማ ምህላው። ኣፋዊ እንድሕር ኮይኑ ሰብ ኣብ ስእሊ ሃተፍተፍ እዩ ዝሕልፎ። ተግባራዊ ክኸውን ኣለዎ። ከረባታ ተኸዲንካ 24 ምስዕሳዕ ወይ ተቆኒንካ ሊላ ሕብሪ ዘለዎ ወይ ባንዴራ ዘለዎ ኣብ 24 ሰዓት ምስዕሳዕ፣ እዚ ኣይኮነን እቲ ሃገራውነት ዝገብረካ። ሃገራዊ ክትከውን ብተግባር እዩ። ነዚ ወሪድና ዘሎ ብፍቕሪ ጓልና፣ ወድና፣ ኣዴና፣ ኣቦና፣ ሓውና፣ ሓብትና ነዚ ክምክቶ ዘይከኣለ ዓለም ስጋዕ ሕጂ ብዛዕባኡ ዝዛረባ ዘሎ፣ ነዚ ተጀሚሩ ዘሎ ንሕና ኣብኡ ጥራይ ክኸውን ኣለዎ ኣድህቦና። ኣብኡ ጥራይ ክኸውን ዘሎ ኣድህቦና። ኣድህቦና ገዲፍና፣ ኣድህቦናን ዝንባሌናን ክሰርቁ ዝመፁ ደቂ ማሕበር ለማኒ ትግራይ ከ፣ መሓመድ ወዲ እዚኣ፣ ሃይለ ወዲ ክስቶ። ኖ፣ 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 ኖ። ነደ ኤሪትራዊ ዘይፈልጥ ኣብዚ ዓለም የለን። ኣብቲ ዝኸበረ ናይ ደቂ ኣንስትዮ ተሰቒሉ ዘሎ ስእሊ ናይ ማማ ዘይነብ እዩ። ኣብቲ ፕሮፋይል ናይ ኣምባሳደር ሶፊያ ከድኩም ክትሪእዎ ተለኩም ዝኸበረት ኣፍሪቃዊት ኣብኡ ተሰቒላ ኣላ። ማማ ዘይነብ እያ። ጓል ያሲን ከኣ ትበሃል። ደንደን ሰላም ዓለይክ ኢላ ኣብቲ ጽንኩር ኩነታት ህጁም ምስ ደቃ ተኣትየን። ኣዴታትና እየን ንጸላእተን ብብረት ዝማርኻ። ኣዴታትና እየን። ኣዴታትና እየን ብበትሪ ዝማርኻ። ኣቦታትና እዮም ብበትሪ ዝማርኹ። ልዕሊ ታሪኽ ኤርትራዊት ኣደ፣ ልዕሊ ታሪኽ ኣቦ ኤርትራዊ ኣቦ ኣብዚ ዓለም ኣሎ ክብለኒ እንተደልዩ፣ ዋላ መጽሓፍ ሓቲሙ ክረኽበለይ ኣይክእልን እዩ፣ ፌክ እንተዘይኮይኑ። ኣብ ሓቀኛ ታሪኽ ዝተመርኮሰ ታሪኽ እንተሎ፣ ንኤርትራዊት ኣደን ኤርትራዊት ኣደ ዝወለደቶን ታሪኽ ግን የለን ኣብዚ ዓለም። ዋላ ፈሓሩ፣ ዋላ ኣብ ዝኾነ ግንጽሉ፣ ዋላ ኣብቲ ምዕቡል ዝበሃል ናይ ዩኒቨርሲታት ተቐሚጡ ዘሎ ናይ 100 ዓመት መጽሓፍ ትምጹ። ታሪኽ ኣሜሪካ ሓሶት፣ ታሪኽ ናይ ኤውሮጳ ሓሶት፣ ዘይተሓወሶ ሓሶት የለን። ኩላህና ንፈልጦ ቬትናም ንኣሜሪካ ስዒራታ። ኣብዚ ሕጂ ናይ ኣሜሪካ መጽሓፍ ወፂኡ ኣሎ፣ ኣሜሪካ ከም ዝሰዓረታ ወፂኡ። ኣሜሪካ ስዒራታ። ሰብ ሕጂ ኣሜሪካ ስዒራታ ኣብዚ ሓድሽ ወለዶ ኣይኮነን፣ ግን ቬትናማውያን እዮም ስዒሮም ኣብቲ ግዜ እቲ። ከምዚ ከኣ እዚ ናይ ዓለም ቴክ። ንኣብነት ውዕሎ ሽረ እንዳስላሴ፣ ውዕሎ ደብረ ታቦር፣ ውዕሎ ኣራት ኪሎ፣ ታሪኽ ናይ ኤርትራውያን። ውዕሎ ናይ ተጋሩ ግን ተጻሒፉ ኣሎ መጽሓፍ፣ 80 መጽሓፍ፣ ዋላ 40,000 ድዩ 80,000 ተጻሒፉ ኣሎ። እዚ መጽሓፍ እዚ ብህይወትና ከለና እኮ እዩ። ኣብ መቐለ ሽረ ከ እንታይ ተጻሒፉ ኣሎ? 30 ዓመት ክሳራ ናይ ኤርትራውያን ቃልሲ። ተገምጥሎ ዘመነ ግልምቢጥ ማይ ንዓቐብ ዝብለኹም ከምዚ እዩ። ታሪኽ ናትና ግን ኣብ ታሪኽ ምስናድ ኣይኮንና ንሕና ንጎይ። ኩሉ መሬት ናትና ታሪኽ እዩ። ናቕፋ ታሪኽ እዩ፣ መጽሓፍ እዩ። ኣብ ናቕፋ እንድሕር ከድካ ኣንብቦ፣ ኩሉ እቲ ገቦ፣ ኩሉ እቲ ኣንደር፣ ኩሉ እቲ መቓብር፣ ኩሉ እቲ ብኡ ዘሎ ረኣዮ፣ ታሪኽ እዩ ናይ መጽሓፍ። ገንዘብና ናቕፋ እዩ። ዓቢ መጽሓፍ እዩ ንዓለም እዚ። ንኣእምሮ ዘለዎ ሓደ ብሕጂ ዝውለድ፣ ብሕጂ 100 ዓመት ናቕፋ እንታይ እዩ? እንታይ ማለት እዩ? ናቕፋ ኣደ ጽንዓት እዩ። ዳግማይ ዘይተደፍረት ዝኸበረ መስዋእቲ ዝተኸፍለ ኸኣ ናቕፋ እዩ። እኹል እዩ፣ እዚ ሕጂ መጽሓፍ እዩ። ክሳብ ዓሸሮም እንድሕር ኬድካ ኺድ። ዓሸሮም እንታይ ማለት እዩ? መጽሓፍ እዩ። ኣውገት ኪድ መጽሓፍ እዩ። ፈንቅል ከኣ ኪድ ብዓብዩ መጽሓፍ እዩ። ንሕና ታሪኽና ኣብ መሬት እዩ ስኑድ። ኣብ መጽሓፍ ኣብ ወረቐት ዝመውት ኣይኮነን። ዘይመውት ብህይወቱ እንከሎ ኪዱ እተን ማይ ደውጽኣ ዘለዋ እንታይ ኣውጽኣ ነይረን? እተን ታንክታት በዓል ታይገር በዓል ጀጓር እንታይ ይገብራ ነይረን ቅድሚ ሕጂ? ካበየን መጽየን? እንታይ ኣውጽኣ ነይረን? ብኣፈን ሓዊ እየን ደውጽኣ፣ ሕጂ ማይ የውጽኣ ኣለዋ። ብኣፈን ደም ይጎስዕ ነይሩ፣ ሕጂ ማይ ይጎስዕ ኣሎ። ታሪኽ እዩ እዚ። ምሳና ክትመሳሰል ትኽእል ታሪኽ ኣብ መሬት የለን። ኣብ መጽሓፍ ግን ንዓና ክሓልፋና ጎየን። ኩሉ ግን ሓሶት እዩ። ንኾነ ትግራዋይ እንድሕር ሪኦሞ ታሪኽ እኒኤና፣ ታሪኽ ንጸላኢ ንመንግስቱ ሃይለማርያም፣ ትግራዋይ ንመንግስቱ ሃይለማርያም ኣይሰዓሮ። ናይ ኣሃዱ መንግስቱ ሃይለማርያም ኣይተዋግአ፣ ብዘይካ ሓደ ክልተ ጠርቋሽ ወዲ ጠርቋሽ፣ ምልሻ ወዲ ምልሻ ተዘይኮይኑ። ትግራዋይ ኣፍልጦ ብዛዕባ ናይ ውግእ ኣይነበሮ። ኣብዛ ምዕራብ ኣድያቦ ዝዓበዩ ንሽፍትነት ኢሎም ወፂኦም። ሳላ ህዝባዊ ግንባር ዕጥቅን ስንቅን እንዳሃቡ ሰብ ገይሮሞም። ሰብ ምስ ገበርዎም ካብ ዓለም ከብኪቦም ሂቦሞም። ናይ ኣራት ኪሎ ስጋዕ ሕጂ መፍትሒ ዝሃበ ኣብ ከረን ኣሎ ብህይወቱ። መፍትሒ ነታ ቤት ፅሕፈት ዘረከበ። ታሪኽ ዘይብሉ ግን ታሪኽ ሻዕብያ ኢሎም ንሶም ዝፃረፉ። ተጋሩ ኩሎም ሕጂ ከምኡ ድመስሎም ኣሎ፣ እቶም ሕጂ ድውለዱ። ስለዚ ንምንታይ ኢና ብዛዕባ ብታሪኽና ንዋዘ? ንምንታይ ኢና ብዛዕባ ሃይማኖትና ንዋዘ? ብዛዕባ ባህልና ንዋዘ? ንሕና ምስ ዝኾነ ይኹን ክንወዳደር ንኽእል ሰባት ኣይኮንናን። እዚ ንትምክሕቲ ኢለ ዘይኮነ ብግብሪ እየ ድብለኩም። ንሕና ወርቂ ኢና። ወርቂ ብወርቁ ኣብ ሓዊ ተጠቢሱ ተኾሊዑ ዝወፀ ታሪኽ ኣለና። ሃይማኖትና ልክዕ ከምኡ እዩ። ኣብ ትግራይ እንታይ ይብሉ? ቀዳማይ ሙስሊም ድመፀ ኣብ ኣፍሪቃስ ኣብ ትግራይ ኢሎም። ሓደ እስላማይ ትግራዋይ ገሊፅዎ ኣሎ። ነዛ ሕጂ ደላ መስጊድ ትተሓረደላ እዩ፣ ብሽም ናይ ትተሓረደላ ኣውፂኦማ። ኣኽሱም ግን ኣስላማይ ኣኽሱም ኣይቅበርን እዩ። ንትግራይ ኢሎም ግን ክንደይ እስላም ተሰዊኦም። ክሳብ ሕጂ ኣብ 21 ክፍለ ዘመን ታሪኽ ዘይብሎም ሕብረተሰብ ኣብኡ ኣለዉ ስጋዕ ሕጂ። ብዛዕባ እዚኦም ንዓና ሃይማኖት ክነግሩና፣ እዚ ድብለኩም ደሎ ኩሎም። በዓል ካልድ ዓብዱ ከምኡ ብሉ። ተጋሩ እዮም። በዓል ተመስገን ወዲ ዓጋመ ብዛዕባ ዓዶም ዘይፈልጡ ኣዴታቶም ብዝብኢ ብላዕ ኣለዋ። ኣበይ ከም ዝወደቁ ስዋኣቶም ኣይፈልጡን እዮም። ብዛዕባ ታሪኽ ናትና ዝዛረቡ። ስለዚ እቶም ጸላእትና ሲ ኩሉ ግዜ ተደጋጋሚ በየናይ ብኮ እዮም ድመፁና? ንምንታይ ኢና ከምኡ ንኣቱ? ንምንታይ ኢና ንሓርቕ? ንምንታይ ኢና ኣብ ዘይተደለየ ነገር ንኣቱ? ብዛዕባ ሃይማኖት ሰብ ክልፍልፍ መፂኡ ለፍልፍ ጎረሮ ስጋዕ ትነቅጽ። ብዛዕባ ሃይማኖት ናይ ኤርትራ ንዝኾነ ኤርትራ ክምህሮ ዝኽእል የለን። ኣስላማይ ዋላ ኣነ ክርስትያን እንተኾይነ ብዛዕባ ኣስላም ንዓይ ክምህረኒ ዝኽእል ኣስላማይ የለን። ንዓይ መጀመርያ ነቲ ሃይማኖት ዝፈልጦ እንተኾይኑ ማለት እዩ። ቅድም ሃይማኖት ናትና ነንሕድሕድካ ተፋቐር እዩ ዝብል። ነንሕድሕድካ እንተተፋቒርካ ኢኻ ንኣምላኽ ኣፍቅረካ ትብሎ ወይ ንረቢ። ስለዚ ሓሳዊ ሃይማኖት ኣብ ኤሪትራ የለን፣ መሰረቱ ኸ የለን። ሰራቂ ሃይማኖት ኣብ ኤሪትራ የለን፣ መሰረቱ የለን። ስለዚ ሓሳውን ሰራቅን ሃይማኖት ዘይብሉስ ሕጂ ኣብ ገጹ ተዓጽዩ ሓደ ካራ ኣውፅልና ዶ ከምዚ ኢልና ሓደ ትግራዋይ ዶ? ትግራዋይ ዳ እንታይ እሞ ኣሎ? ትግራዋይ ዳ ካራ ኣውፅ እንታይ እሞ ክገብረካ ኮይኑ? ይግዓር እቲ ክልተ መዓልቲ ሰለስተ መዓልቲ እቲ ጭንቀቱ የውፅእ። ኣየውፅእን ካብ በዓል ነታ ህይወቱ ከሕልፋ እዩ። እንታይ ገዲስኩም? ደይ ጭንቀት እዩ ደዛርቡ ዘሎ። ስለዚ ብጭንቀት ደድመፁ ጭንቀቶም መርወይ ግን ንሕና ኩሉ ግዜ እንታይ ተተቐቢልና ንዕኡ እንድሕር ነባዝሖ ኮይንና፣ ንዕኡ እንድሕር ኣጆኻ ከምዚ ኮይንና ዶ፣ ንሕና ኸ ከምዚ ኢና ዶ፣ ንሕና ኸ ከምዚ ኢና? ኖ፣ ኣይትጋገዩ። ካብ ተስፋጽዮን ዝጎስጎሶ ነይሩ እዩ ቅድሚ ሕጂ። ስላማይ ዓዲ ይብሉ፣ ዓውዲ ይብሉ። ተስፋጽዮን ዓድን ዓውድን ዘይብሉ። እዚ ዝረኣኹሞ ጠበቕ ብዶላር ገዚኦሞ፣ ከይዶም ከዓ እቲ ደድለ ከዓ ንሳቶም ርእሱ ድዮም ገለ ድዮም ኣብኡ ድለ ፋምፋም ኣቢሎሞ፣ ኣዋልድና ወዲእኻ ኢሎም ሰጒጎሞ፣ ገንዘብ ሰሪቕና ኢሎም ንንሕድሕድ እዮም ምባእሱ ኣለዉ። ስለዚ ከም ታሪኽ ንሕና ታሪኽ ናትና ዝኾነ ሰብ ታሪኽ ናትና ክጽሕፎ ድኽእል ዓቕሚ የብሉን። ከምኡ ስለ ዝኾነ እዮም ኣቦታትና ደይ ኣብቲ መሬት ስኑድ ኢሎም ዝኸዱ። ንዓ ዋላ ሓደ ጅግና ተጋዳላይ ንዓ ኢልካ ኣይነግረካን እዩ። ስለዚ ኩሉ ግዜ ኤርትራዊ ብዛዕባ ክርስትና ይኹን ምስልምና ሃይማኖት ናይ ግሊ ምዃኑ እመን። ሃገር ግን ናይ ሓባር። ሃይማኖት እንድሕር ትፈልጥ ኮንካ ሃይማኖት እንታይ ማለት እዩ? ሃይማኖት እምነት እዩ። ንመን ኢኻ ትኣምን? ንኣላህ ወይ ንኣምላኽ? ንኣላህ ንኣምላኽ ምስ ሓውኻ እንዳተጻረፍካ እመን ዝብል መጽሓፍ ቅዱስ ወይ ከዓ ቁርኣን ኣሎ? የለን። እናተጻላእኻ ምጻእ ኣይብልኒ ቁርኣን ይኹን መጽሓፍ ቅዱስ። ቅድም ምስ ሓውኻ ተፋቐር። እቲ ንሓዉ ዘፍቅር እዩ ንዓይ ደፍቅር እዩ። ንዕኡ ንሓዉ ዘየፍቅር ኣፍቅረካ እያ ተበለኒ ሓሳዊ እዩ። ስለዚ ሓሰውቲ ንምንታይ ንኸውን? ሓሳዊ ሃይማኖት ኣለና ድዩ ኤርትራ? የለን። ስለዚ እዚ ኩሉ ጫቁጫቁ ዝበሃል ዘሎ ኸዓ እቲ ባክግራውንድ ብድሕሪት ዘሎ ናይ ዓጋመ መልእኽቲ። እዚኦም ኩሎም በዴታቶም ተጋሩ እዮም። ከሰላ ወድርሒሎም ኣብ ሸገራብ ተወሊዶም ዝዓበዩ እዮም። እዚኦም ኩሎም ደቂ ትግራይ እዮም። ደቂ ትግራይ ንዓኹም ሕጂ ውሕውሕ ብለኹም ሃይማኖት ኣብ ኤርትራ ደይዓበኹም ኢና። ኣብ ኤርትራ ከምኡ ኣሎ ድዩ? እሞ ምስ ኣሞታትና፣ ምስ ዓባይታትና ዝዓበና፣ ሕጂ ምስ መርየም፣ ምስ ሓጃ ንስኻትኩም ታሪኽ ክትነግሩና? ኣነ ከምዚ፣ ኣነ ከምዚ፣ ስምዒታዊ፣ ኢሞሽናል፣ ኣብዚ ፌስቡክ ኣንስቲ እንተኾንክን ተጠንቀቓ፣ ኣሰብኡት እንተኾንኩም ተጠንቀቑ። ጥንቃቐ ይሓትት እዩ ሶሻል ሚድያ። ብህይወትካ ምቁማር፣ ብህዝብኻ ምቁማር፣ ብታሪኽካ ምቁማር፣ ብባህልኻ ምቁማር፣ ንገዛእ ርእሱ ቀዳዲሙ ቅድም ንዓኻ ነብስኻ ድሓተካ። ትብሎ ክትፈልጥ ኣለካ። ተጋግየ ኣይሰርሕን እየ ኣብ ኤርትራ። ንኽትጋገ ዝዓደመካ ነገር ኣለዎ። ኣእምሮኻ ክትቆጻጸሮ ቅድም። እዚ እኮ ገዛኻ ኣይኮነን። እዚ እኮ ማስ ሜድያ እዩ። ኣብ ሓንቲ ደቂቕ 1 ሚልዮን ሰብ ዝሪኦ እዩ። ምስ ጠረጥካ እግሪ እከብ ዝበሃል የለን ኣብ ሶሻል ሜድያ። ተጠንቀቑ። ስለዚ እዚኦም ኩሎም ዝዛረቡ ዘለዉ ኩሎም ግን መን እዮም ንበሎም። እዚኦም ከኣ ናይ ማሕበር ለማኖ ትግራይ ዕሱባት እዮም። ኣነ ዓንቀጽ ከም ዝፈልጥ እየ፣ ኣነ ዓንቀጽ ከም ዝፈልጥ እየ፣ ኣነ መንፈሳዊ እየ፣ ኣነ ጴንጤ እየ። ጴንጤ ተኾንካ ኣብ ገዛኻ እቶ። ኦርቶዶክስ ዲኻ ዋላ ከኒሻ ተኾንካ ኣብ ገዛኻ እቶ። ኣስላማይ ተኾንካ ኣብ ገዛኻ እቶ። ምእንቲ ርእሱ እውን ኣብ መስጊድ ከይንኸይድ ብግብርና ተኾኒና ንነብር ኣለና። እቲ ካህን ዝበሃል 80 ኪሎ ቆቢዕ ገይሩ ዝኸይድ ከማን ኣብ ቤተክርስትያን ኣይረኸበን ወይ ከዓ ኣብ መስጊድ ኣይረኸበን። ብግብርና ወሪድና ዘሎ መዓትን ሽግርን ክንድዝግየልና፣ መዓትና ንቑርር፣ ሽግርና ንፈትሕ። ንሕና ኩሉና ንኤርትራ ክንጥምት ኣለና። ሕጂ ሓገዝ ንህዝብና፣ ሓገዝ ንመንግስትና ጥራሕ ኣይኮነን። ሓይልታት ምክልኻል ኤርትራ ካብ ራስ ቄሳር ክሳብ ራስ ዙሜራ ጉይ ኣሎ፣ ዕጽፍ ዝርግሕ ኣሎ ብጥሙያቶም። ንመን ኢሎም? ንዕኦም? ንዓና ንህዝቢ ኤርትራ እዩ። ስለዚ ንዓና ንህዝቢ ኤርትራ እንድሕር ኮይኑ፣ ስለምንታይ ኢኹም ኣብ ዘይከውን ነገር ትኣትዉ? ስለምንታይ ናብ ዘይከውን ነገር ንኣቱ? ኣነ ዝኾነ ይኹን ሰብ ሓላይ ተጣባቂ ኮይኑ፣ ነቲ ሓደ፣ ነቲ ሓደ፣ ነቲ ሓደ ትፈትዎ፣ ነቲ ሓደ፣ ዝኾነ ሰብ ናይ ሰብ ተጣባቂ እንድሕር ኮይኑ፣ ጡስጡስ እዩ። ሞት እዩ። ኣእምሮ ዘይሓስብ ሰብ። ሰብ ናይ ገዛእ ርእሱ ተጣባቂ ክኸውን ኣለዎ። ንዓይ ኣነ ክጣበቕ፣ ኣነ ሰብ ክጣበቐለይ ኣይደልን እየ። ባዕለይ። ነብሰይ እንድሕር ዘይክእል ኮይነ እንታይ ክገብር እየ ብዝመፅእ ኣነ? ክስቶ ንክስቶ ድግፋ፣ ክስቶ ንክስቶ ድግፋ፣ ክስቶ ንክስቶ ድግፋ መሊስካ ኣብኡ እንታይ ትርኢ? ባእሲ። ኣብዚ ሰዓት እዚ ባእሲ ኣሎ ድዩ? እዝግዮ ንብለሉ ሰዓት እዩ ትምሰብ። ንፋቐረሉ ሰዓት እዩ ትምሰብ። ሓና ዓለም ኣበይ ገጻ ትኸይድ ኣላ ኣይንከታተል ዲና ደለና? ኣብ ገዛ ስለ ዝተዓጸኹም ይወግሕ ይመስይ፣ ዓለማት ድህባና ዘለዋ ገንዘብ ስለ ንበልዕ ድዩ? ከምኡ ይመስለኒ። ዓለም ኣበይ ገጻ ትኸይድ ኣላ ግን? ዓለም ናይ 70 ዓመት ድኽነት ከየጋጥማ ብዛዕባ ሰብ ድሞተ ረሲዓቶ። ብዛዕባ ናበይ ገጽና ኢና ንኸይድ ዘለና? ኣብቲ ዝኸፍአ ድኽነት ከይንኣቱ፣ ኣብቲ ጠቕላላ ጾምና ንሓድረሉ ከይንመጽእ፣ ናይ 70 ዓመት፣ ናይ 80 ዓመት ድኽነት ከይመጸና ኡ ይብሉ ኣለዉ። ነንሕድሕድዮም ይባልዑ ኣለዉ። ኣብዚ ከላስ እስኻ ኸኣ ብዛዕባ ሃይማኖት ዶ ብዛዕባ ገለ? ኣይ ናይ ሃይማኖት፣ ሃይማኖት እንታይ ፍሊጥካ እዩ ብዛዕባ ሃይማኖት ኣብ ሶሻል ሚድያ? ጭንቀት ኣለካ፣ ተዓጾ ገዛኻ፣ ገዓር፣ ካራት ኣለካ፣ ህይወትካ ኣሕልፎ፣ ገመድ ኣለካ፣ ተሓኒቕካ ኺድ። ንስኻ ምስ ኣዴኻ ንዓኻ። ካብኡ ሓለፈ ተረፈ ግን ንህዝቢ ክልክም ኢልካ ኣባና ከምኡ ይትግበሩ። ብፍላይ እቶም ዘይትፈልጡ ዘይትፈልጡ፣ እቶም ንፈልጥ ግና ከምኡ ኣይትእትዉና። ኣብ ምስልምና ክርስትና ድዓበና ኣለና። እንታይ ምስልምና እንታይ ክርስትና ፍልልይ ከይፈለጥና ድዓበና ኣለና። ንምንታይ ኢኹም ኣብ ከምኡ ትእትዉና? ስለዚ ኣብ ከምኡ ዝኣቱ ሰብ ከዓ ዘይፈልጥ ሰብ እዩ እሞ ሓደራኹም፣ ሓደራኹም፣ ሓደራኹም። እዚኦም ኩሎም ጃንዳ ናይ ማሕበር ለማኖ ትግራይ። ዓሻ ትግራዋይ ናይ ቢተወደድ ፕሮፋይል ይገብር፣ ኤርትራዊ ክመስል እዩ። ኩሎም እዞም ናይ ቢተወደድ ዝገብሩ ዓጋመ እዮም ብምሉእ። ተቃዋማይ ኣይኮነ፣ ገለ ኣይኮነ፣ ዓጋመ እዩ ኩሉ። ስለዚ እዚ ከምዚ ዝገብርዎ ዘለዉ፣ ንሕና ንዓጋመ ብሃይማኖት መጺኦምኻ፣ ብገለ መጺኦምኻ፣ ብገለ መጺኦምኻ፣ ደድሕሪኦም ትጎይ፣ ደድሕሪ ዓጋመ፣ ደድሕሪ እዚ ጨንዩ ዘሎ፣ ደድሕሪ እዚ 2 ዓመት ተወሺቡ ዘሎ፣ ንሳቶም ደድሰደድዎም ኣኽላባት፣ ዳማ ክንደይ ዲጂታል ኣኽላባት ኢልኩም ክትሰምዑ ኢኹም። ውሕደት ዝበለ ከልቢ ትነብሕ ዲኻ ምስል? ስለዚ ሃይማኖት ናይ ግሊ፣ ሃገር ከኣ ናይ ሓባር እዩ። ኣብ ሃይማኖት ኣቲኹም ኣይትዛረባ፣ ኣይትዛረቡ፣ ኣይንዛረብ። ጠበቓ ናይ ድኾነ ሰብ ከኣ ኣይትኹኑ። ጠበቓ ናይ ክስቶ እየ፣ ጠበቓ ናይ ክስቶ እያ። ክስቶ ንክስቶ ክትጸርፍ ኣለዋ፣ ክስቶ ንክስቶ ትረ-፣ ኣታ ንምሃር፣ ንመራመር። እዞም ጸዓዱ ንጠፈር ድይብለዉ ተመራሚሮም። ንሕና ኣብዚ መሬት እንተሓመቕና፣ እንተሓመቕና እቶም ሰባት መጽሓፍ ነንብብ። መጽሓፍ ምንባብ እኮ ካብ ኩሉ ሽግር እኮ። ሰብ እንተዘይተዛረበ ንምንታይ ርእሱ ሓምም ትፈልጡ ዲኹም? ብኸምኡ ዝፍወሱ መስሎም እዞም ኣብ ሶሻል ሚድያ መብዛሕትኦም እንተሪእኹሞም ዝዛረባ ዝዛረቡ ናይ ስነ ኣእምሮኣዊ ጸገም ዘለዎም ዋላ ካብቲ ገጾም ረኣይዎም። ኣነ ምናልባት ናተይ እውን ንስኻትኩም ክትመዝኑኒ ትኽእሉ ኢኹም። ዝበዝሕ ሰብ ተሪኤ ግን ኣነ ወዲ ኹን ጓል ኣብ ኣእምሮኦም እንታይ ኣለዎም? ጭንቀት ኣለዎም። ጭንቀት ዘለዎ ሰብ በዘራርቦ ትፈልጦ ኢኻ። ጸሓይ መዕረቢ ዝፈልጦ ሰብ እንድሕር ኮይኑ ብጸሓይ መዕረቢ ዝጥቀመሉ ዕረበሉ። ንስኻ ግን ካልእ ግበር። ስራሕ ተለካ ስራሕ፣ ስራሕ ተዘይብልካ መጽሓፍቲ ንብብ። መጽሓፍቲ ተዘይብልካ ናይ ስፖርት ዝንባለ ኣዘንብል ኣብ ገዛኻ። ካብኡ ሓሊፉ ተረፊ ግን ኣብዚ ጽዱሕ ናይ ማስ ሜድያ ናይ ዕቡዳት ኮንካ ክትውዕል ክትውዕል እዩ? ኖ። ካብ ኩሉ ነንሕድሕድና ኣይንዋናጀል። እዚ ንኤርትራዊት እዚኣ ደጋፊት እዚኣ ተቃዋሚት ንኩሉ ኤርትራዊ ማዕረ ከም ስኒ ኣድጊ። ኣየናይ ደጋፊ፣ ክንደይ ደጋፊ ኣሎ ድዩ ኣብ ገዛ ተዓጽዩ ሓንቲ ዘይፈልጣ፣ ኣባልነት ኣይፈልጦ፣ ማሕበር ውዳቤታት ኣይፈልጦ፣ ኣብ ገዝኡ ጥራሕ ኣነ ወዲ ህግደፍ፣ ወዲ ህግደፍ ስለ ዝበለ፣ ህግደፍ መን እዩ ቅድም? ንህግደፍ ዘይፈልጦ ኣነስ ህግደፍ እየ። ህግደፍ መን ምዃኑ ስጋብ ሕጂ ዝፈልጦ ሰብ የለን። ህግደፍ መንፈሳዊ መለኮታዊ ኣተሓሳስባ ዘሎ እዩ ህግደፍ ዝበሃል። ህግደፍ ቅድም ቀዳድም ህግደፍ እየ ክትብል እንድሕር ኮንካ፣ መጀመርያ ንስኻ ኣፍቅር ንህዝብኻ፣ ኣኽብር ንህዝብኻ፣ ሕለ ንህዝብኻ፣ ሓላይ ናይ ሃገርካ ኩን፣ ተወደብ፣ ኣባል ኩን፣ ለይትን ቀትርን ሰተፍተፍ በል። ከምኡ እዩ ዝገብር ህግደፍ። ብጥራሕ ገንዘብ፣ ገንዘብ ድዩ ይብሉ። ኣብ ገገዛኻ ኮፍ ኢልካ ግርምባ፣ ኣነ ህግደፋዊት እየ፣ ኣነ ህግደፋዊ እየ። ሓሶት። 7 ዓመት፣ 6 ዓመት ዝገዓርኩ ኣለኹም። ቤት ጽሕፈት ኤምባሲ ርኢኹም ዘይትፈልጡ ዘይትፈልጣ። ኣነ ብኣካል ዝፈልጠኩም ኣለኹ። ሓንቲ መዓልቲ ተወዲብኩም ኣባልነት ካርድ ከማን የብልኩምን። እታ ትኽፈል 5 ቅርሺ ንወርሒ ከማን ኣይትኸፍልዋን። ስኢልኩም ግን ንትጉዕሩ ሓለፋ ናይቲኦም ደቂ፣ ዋላ እቶም ተቃወምቲ ኣቦኦም ናዲኦም ኮፍ ኢሎም እዮም። ኣይምሰልኩም። ኣነ እዚ ተቃዋሚ እየ፣ ንስኻ ከምዚኻ፣ ንስኻ ከምዚኻ፣ ከምኡ ይትበልዎም። ኤርትራዊ እንድሕር ኮይኑ ኤርትራዊ እዩ። ሓለፋ ናቶም ክትገብርዎ ብኣካል ብግብሪ። ክንደይ ሚልዮን ኣለና፣ ክንደይ ሚልዮን ገንዘብ ክኣቱ ኣለዎ ብኤርትራ። ኣበይ ኣለና ደኣ? ኣብ ስዊዘርላንድ ክንደይ ህዝቢ ኣሎ? ኣበይ ኣሎ እቲ ህዝቢ? ኣብ ስዊዘርላንድ ኮይነ ግዕሪ ቆልያ ኣነ። ክንደይ ህዝቢ ኣለና? ክንደይ ገንዘብ ተዋፂኡ? ዝተወደበ መንእሰይ ኣሎ? ኣብ እንዳ ባር፣ ኣብ እንዳ ሻሂ ኮይነ ኣነ ወዲ ህግደፍ ኢሉ ዘይፍክር ግን የለን። እንታይ ፍልልይ ኣለና ምስቶም ዳውን ዳውን ዝብሉ? ወላ ሓደ። ህግደፍ ተግባራዊ እምበር ኣፋዊ ኣይኣምንን እዩ። መለኮታዊ ኣተሓሳስባ ከኣ ክህልወካ ኣለዎ። ቅድም ንህዝብኻ ኣፍቅር፣ ድሕሪኡ ንሃገርካ ኣፍቅር። ንህዝብኻ ንሃገርካ እንድሕር ዘየፍቀርካ፣ ኣነ ህግደፋዊ ኢልካ ምስዕሳዕ፣ ኣነ ህግደፋዊ ኢልካ ምምዳር፣ እዚ ግደፎ። ካላም ፋሪቕ እየ ዝብሎ ኣነ ነዚ። ህግደፍ እንድሕር ኮንካ ብተግባር ተንቀሳቐስ። ብተግባር ከኣ ንስኻ ኣብ ኩሉ ሃሎ። ተሓቲትካ ዘይትምልሶ ግን፣ ኣነ ደቂ ህግደፍ ዶ፣ ደቂ ህግደፍ ጻዕዳ፣ ከመይ ውዒልኩም ደቂ ህግደፍ ግን፣ ፈላሊኹሞ፣ ካብ ዓጋመ ከፊእኩሞ ነቲ ሰብ። ስለዚ ቅድም ቀዳድም ነብስኻ ኣጽሪ፣ ኣተሓሳስባኻ ዕሪ፣ ቃላትካ ኣጽፍፍ። ዝኾነ ኤርትራዊ ሓደ ዓይነት መንነት ኣሎ። ናይ ሓባር ረቋሕኻ ሃገራዊ መንነት ኣለና። ኣተሓሳስባ ክንፈላለ ንኽእል ኢና። በተሓሳስባ ግን ኣነ ንኤርትራዊ ሸይጠ ኣነ ዓጋመ ይገዝእን እየ። ንኤርትራዊ ንዕቐ ኣነ ኣምሓራይ ኣየፍቅርን እየ። ኣየፍቅርን እየ። ኣምሓራይ ኣምሓራይ፣ ትግራዋይ ትግራዋይ። ልዕሊ ሓወይ ልዕሊ ሓብተይ ኤርትራዊ ዝበጽሓኒ ብጽሒት የብለይን ኣብዚ። እዚ ኣነ ድኣምን። ብመትከል ከኣ ብሓሳብ ክንፈላለ ንኽእል ኢና። ብሓሳብ ከኣ ንሓወይ ኣይጸልእን እየ ኣነ። ኣነ ዝኾነ ኤርትራዊ ሸውዓተ ቀርኒ ሸሞንተ ቀርኒ ዘለዎ ይዓድመኒ ኾዶ እየ ኣነ። ይዕድሙኻ መጽ ኣነ ወላ ሓንቲ ዘራኽብ የብለይን ምስኡ። ህግደፍ በለና ኣነ ዳውን ዳውን እብሎ። ተወዲኣ። እንታይ ብዛዕባ ህግደፍ፣ እንታይ ብዛዕባ ዳውን ዳውን ግን፣ እዚ ናይ ከንፈር ፍልልይ ተዘይኮይኑ ናይ መንነት ፍልልይ የብልናን። ዝኾነ ኤርትራዊ ኸኣ ነዚ እንድሕር ዝፈልጥ ኮይኑ እምበር፣ ኣብዚ ኣርእስቲ ትኣትዉ ገሊኹም ክትግዕሩ ከለኹም፣ ሰላም ሰላም ደቂ ህግደፋውያን ጥራይ። ንስኻ ህግደፍ ኣይኮንካን ንስኻ። ህግደፍ ሓቋፊ፣ ጠርናፊ፣ ንቑሕ ውድብ እዩ። ከምኡ ኣይብልን ህግደፍ። ሰላም ሰላም ጥራሕ ንደቂ ህግደፍ ጻዕዳ። ህግደፍ ጸዓዱ ድብሎም ከምኡ ኣይኮነን። ንኹሉ ብሓባር ንዝተጋገየ ዝእርም፣ ንዝደኸመ ዝዕጥቕ እዩ። ንዝሓመቐ ኣጆኻ ድብል እዩ። እዚ ህግደፍ ድበሃል ንቑሕ እዩ። ህግደፍ ስቕ ኢሉ እንዳ ሻሂ ኮይኑ ድፍክር ኣይኮነን። ህግደፍ ስቕ ኢሉ ኣብ ድሕሪ ገዛ ኮይኑ ኣብ ድሕሪ ኮምፒውተር ድፍክር ኣይኮነን። ጽልእን ቅርሕንትን ድደሊ ኣይኮነን። ህግደፍ ክትከውን ድሕሪ ኮንካ ቅድም መሰረታዊ ናይ ህግደፍ ሕግታት ፍለጦ። ሓያል ስነ ኣእምራዊ ወንን፣ መለኮታዊ ኣተሓሳስባ ሃልኻ። ሓውካ ኣፍቅር ቅድም፣ ሓብትኻ ኣፍቅር ቅድም፣ ነንሕድሕድካ ተኸባበር ቅድም። ስለዚ ኣነ ሓወይ ጸሊኤ ትግራዋይ ኣፍቅርን እየ። ዘይፈልጦ ንህግደፍ ኣነ ህግደፍ ኣይብልኒ። ቅድም ኣባል ህግደፍ ኩን። ኩላኹም እቶም ከምኡ ትብሉ ካርድ ውጹ እንተዝብለኩም ኣይተውጹን ኢኹም። ሓደ ሰብ ዘውጽእ የለን ኣባልነት ናይ ካርድ ናይ ህግደፍ። ደቂ ህግደፍ፣ ደቂ ህግደፍ እንታይ ማለት እዩ ህግደፍ? ብድሕሪ መጋረጃ ኮንካ ምስዕሳዕን ምውኩዕኻዕን እሱ ኣይኮነን እቲ ሕቶ። ኩላህና ማዕረ ኢና። እዚ ዘለናዮ ብፍላይ ሕጂ ፍልልያትና ኣጽቢብና፣ ጌጋታትና ኣሪምና፣ ኣብ ሓደ መንገዲ፣ ኣብ ሓደ ቅርዓት ዓድና ንእከበሉ ዘመን ኣኺሉ። 2020 ከኣ እበሃል እዚ። እዚ 2020 እዚ ሓወይ ሓብተይ ንበሃለሉ እምበር፣ ንስኻ ከምዚ እየ፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ ኢልካ ንፈላለየሉ የለን። ኩሉ ኤርትራዊ፣ ዋላ እቶም ተጋጊኹም ክትእርምዎ ኣለኩም፣ ዋላ እቶም ዘይተጋገና ኸኣ ክንእርሞ ኣለና ነቲ ተጋገናይ ቃላት ንዛረቦ። ካብኡ ሓለፈ ተረፈ ግን መን ወዲ ላም መን ወዲ ጤል እዩ። ጥራይ ንሕና ከምዚ ክመጽእ ከሎ ኣንጻርና ግን ደው ንበል። እዚ ድመጽእ ዘሎ ሃይማኖታዊ ድጉስጉስ ዝኾነ ኤርትራዊ ደሎ ከይመስለኩም። ኣስላማይ ይኹን ክስታናይ። ክስታናይ ተኾይኑ ሓሳዊ እዩ። ከምዞም ድለኹም ሸሞንተ ቆቢዕ ደሎም ኣብዚ ዲክታተር ክወርድ ኣለዎ። በስመ ኣብ። ንምንታይ ንፖለቲካስ በስመ ኣብ ኢሎም? ንፖለቲካስ በስመ ኣብ ኢሎም ይጅምሩ። ፖለቲካ እንታይ ማለት እዩ? ቃል ብቃል ፕሮፓጋንዳ ማለት እዩ። ፕሮፓጋንዳ ቃል ብቃል ሓሶት ማለት እዩ። ሓሳዊ ካህን እንድሕር ኣሎ ካህን ኣይኮነን። ሓሳዊ ሽኽ ተሎ ሽኽ ኣይኮነን። ስለዚ ኩሉ ግዜ ንሕና ክንፈልጦ ዘለና ቅድም ብፍሪኡ ክተለልዮ ኣለካ። መጀመርያ ግን ጸላእትና ኣብ ውሽጥና ኣትዮም ብሃይማኖት፣ ብዓሌት፣ ብኣውራጃ ክፈላልዩና ለይትን ቀትርን ይጎዩ ኣለዉ። ዲጂታል ማሕበር ለማኖ ትግራይ። ስለዚ ዝኾነ ኤርትራዊ ኣስላማይ ብዛዕባ ሃይማኖት ዝጎስጉስ የለን። ዝኾነ ክርስትና ኸኣ ብዛዕባ ክርስትና የለን። ዝተቐየረ ኣስላማይ፣ ዝተቐየረ ክርስትያን ከኣ የለን። ሓሶት እዩ ዝኹሉ። ስለዚ ኣጆና ኣይንሕመቕ፣ እቲ ንቕሓትና ግን ነበርኽ። እዚ ዘለናዮ ህሞት፣ እዚ ዘለናዮ ወርሓት ግን ናብ ከምኡ ዝዛረብ ኣይኮነን። በዚሑ ስለ ዝኾነ ኣትየ ኣነ እምበር፣ ብዛዕባ እዚ ስቕ ኢልካ እዚ ሃጠው ቀጠው ኣነ ኣይፈልጥን እየ። እቲ ሓደ ኣኽላባት ናይ ዒራቕ ዘዕበይዎም፣ ኣኽላባት ናይ ቱርኪ ዘዕበይዎም፣ ገሊኦም ከዓ ማሕበር ለማኖ ትግራይ ዘዕበይዎም ናይ ሓሶት ኣቕሽሽቲ፣ ገለ መለ ደ ገለ መለ፣ እዚኦም ንዓና ኣይውክሉናን። ንህዝቢ ኤርትራ ኣይውክሉን እዮም ብሓጺሩ። ይበሉ ይለፍልፉ ድሌቶም ይግበሩ። ንህዝቢ ኤርትራ ግን ኣይውክልዎን እዮም። ህዝቢ ኤርትራ ብሃይማኖት፣ ብታሪኽ፣ ብባህሊ ኣብ ዓለም ዝተፈልየን ዝተፈልጠን ክቡር ባህሊ፣ ክቡር ሃይማኖት ኣለና። ክልተ ሃይማኖት ኣለና፣ ምስልምና፣ ክርስትና። እዚ ኸኣ ቀዳማይ ረቋሒ እንታይ እዩ? ፍቕሪ። ሃይማኖትና ፍቕሪ። ሽኽ ምስ ቀሺ ተሓቋቒፉ ዝኸደሉ፣ እናሰሓቐ ዝውዕለሉ፣ ብሓንሳእ ዝበልዓሉ፣ ብሓንሳእ ዝሰትየሉ እዩ። እዚ ሃይማኖት ናይ ኤርትራ እዩ። ኣብ ሊብያ ከምኡ የለን። ኣብ የመን ከምኡ የለን። ሽኽ ንሽኽ እተሓራረድ ኣሎ። ስለዚ ሲ ቅድም ክንፈልጦ ዘለና ናትና ኣተዓባብያና እንታይ ይመስል፣ ሕጂ ዘለናዮ ከ እንታይ ይመስል። ተጸሊልና እንድሕር ኮይና፣ ብፍላይ እቶም ቁሩብ ናይ ኣእምሮ ጸገም ተለኩም ግደፍዎ እቲ ላይፍ። ኣይትዕበድሉ። ከይተዛረብኩም ተውዒልኩም ክትሓሙ ትኽእሉ ኢኹም። እዎ ግን ኣብ ካልእ እትውሉ። ብዛዕባ ሃይማኖት ኣይትእትዉ። ኩሎ ጋና ብዛዕባ ካልእ ካልእ ዓሌት ዶ ገለመለ ኣውራጃ ኣይትእትዉ። ብዛዕባ ውልቅኹም ግን ተደሊኹም ተጻረፉ፣ ተደሊኹም ድሌትኩም ግበሩ። ግን እቲ ክቡር ዝኾነ ባህልን ሃይማኖትን ታሪኽ ህዝቢ ኤርትራ ግን ቅድም ቀዳድም ንሕና ንዑ ክንዕቅቦ ኣለና፣ ንዑ ክነኽብሮ ኣለና። ሓወይ ሓብተይ ከይተባህለ ሕብረተሰብ ኣብ ዓወት ኣይበጽሕን እዩ። ኣብ ዓወት ክንበጽሕ እንድሕር ኮይና ኸኣ ንሕና ዘለና ፍልልያትና ክነጽብብ እምበር፣ ኣነ ሓወይ ኤርትራዊ ሸይጠ፣ ኣነ ትግራዋይ ኣምሓራይ ኣይፈቅርን እየ። ሓደ ሓደ ግዜ ርእየ ኣብዚ ደገፍትና ዶ ኣሕዋትና ኣምሓሩ ዶ ገለመታት ዶ ገለ፣ ኣምሓራይ ኣምሓራይ ከፍቅረና ክእል እዩ፣ ክነፍቅሮ ንኽእል ኢና። ኣብ ዋጋ ዕዳጋ መንነትና ዝኣቱ ግን ኣምሓራይ ይብልና ትግራዋይ ይብልና። መንነትና ንኤርትራ እምበር ንኣምሓራይ ንኦሮሞን ትግራዋይ ኣይግባእን እዩ። ኣይሽየጥ፣ ኣይልወጥ፣ ኣይቁርመም እዩ። ከፍቅረና ክእል ክነፍቅሮ ንኽእል፣ ክመሓዘወና ክእል ክንመሓዘዎ ንኽእል። ካብኡ ሓለፈ ተረፈ ግን ኣብ ክብሪ ሃይማኖትና፣ ኣብ ክብሪ ታሪኽና፣ ኣብ ክብሪ ሃገራዊ መንነትና ዝኾነ ይኹን ወዲ ካልእ ዜጋ ከፍጥጥ ኣይግብኦን እዩ። እዚኦም ኩሎም ውሕዱ ዘለዉ ኸኣ ነቕልበሉ ኣይናትናን እዩ። ስለዚ ኣይናትናን እንድሕር ኮይኖም ኣይናትናን። ብዛዕባ ደይናትና ኸ እንታይ ኢና እሞ ክንዛረብ? ደይከውን? ስለዚ ኩላህና ነዚ ተፈጢሩ ዘሎ ለንቀነ ወይ ነዚ ኣጋጢሙና ዝነበረ ንሕና መግትኢ እንታይ እዩ? እዚ ዝድረፍ ዘሎ፣ እዚ ውሕ ዝበሃል ዘሎ፣ ውሕ ዝበለ ውሕ በል። ውሕ ዝበለ ውሕ በል። ኣብቲ ውሕውሕ ናይ ኣኽላባት ግን ንሕና ኣይንእቶ። እዚኦም ኩሎም ከኣ እዞም ዝብለኩም ዘለኹ፣ እዞም ክልተ ኣብ ከሰላን ወደርሒሎም ዝዓበዩ ኣዴታቶም ተጋሩ እዮም። ብዛዕባ ምስልምና ዶ፣ ብዛዕባ ገለ ዶ፣ ሓደ ኣብ ካናዳ ዶ፣ ሓደ ኣብ ገለ ኮይኑ ዶ፣ ስቕ ኢሉ ዝዛረበኩም። እቶም ክርስትና ናትና ከም በዓል ሳሙኤል ዝበሃሉ ከኣ ከምዚ ኢሎም ዝዛረቡ ዶ፣ ከምዚ ኢሎም ሓደ ሓደ እውን ኣለዉ ገለ መለ። ኖ። እዞም ተጋሩ እዮም፣ ኣይናትናን እዮም። ኣብ ስምዒት ኣቲኹም ትዛረቡ ኤርትራውያን እንተለኹም ከኣ ተጠንቀቑ። ዘይትፈልጥዎ እታ ሃገር እንድሕር ኮንኩም ኣይትፈልጥዎን ኢኹም። ዝኾነ ንኤርትራ ዘይፈልጣ ብዛዕባ ኤርትራ ክዛረብ መሰል የብሉን። ዝፈልጣ እንተኾይኑ ከኣ ኣብ ሃይማኖት ክዛረብ ኣይክእልን እዩ። ሓሶት እዩ። ሃይማኖትና ክብሪ፣ ሃይማኖትና ፍቕሪ። ንሃይማኖት ኤርትራ ኣነ ደፊረ ክዛረብ እየ ዝብል ሰብ ተሎ ደንቆሮ ወይ ጓል ይኹን ወዲ ኣብ ድንቁርና ገጹ ዘምርሕ። ሃይማኖትና ፍጹም ኣይድፈርን እዩ፣ ክንደፍሮ ከኣ ኣይግባኣናን። ናይ ውልቂ ኢኻ፣ እዚ ናይ ግሊ እዩ። ኣነ ተደልየ እስላመይቲ ክምርዖ ክእል እየ፣ ተደልየ እስላማይ ሃይማኖት ክኸውን ይኽእል እየ፣ ተደልየ ክርስትያን ክኸውን ይኽእል፣ መሰለይ እዩ። ብዛዕባ ንዓይን ንዓኹም ዘራኽበና ግን እንታይ እዩ? ሓንቲ እታ ስጋ ኤርትራ ትብል ሃገራዊ መንነት እዩ። ኣብ ሃገራዊ መንነት ዝኣመነ ሰብ ከኣ ብፍቕሪ እዩ ዝነብር። ብሃገራዊ መንነት እዮም ኣቦታትና ስጋዕ ሕጂ ጽድሕ ዝብሉላ ዘለዉ። ብዛዕባ ሃይማኖት ኣይኮኑን። ስለዚ ሃይማኖትካ እንታይ ምዃኑ ዘይፈለጥካ ቅድም ብዛዕባ ሃይማኖት ናይ ማሕበር ለማኖ ትግራይ ውሕ ትብል። ወዲ እዚኣ ጓል እዚኣ ኣብ ትግራይ እዩ። ኣብ ኣኽሱም ተተቐቢሩ ዝሓደረ ኣስላማይ ፍሒሮም ውፅዎ ኣለዉ። ዝብኢ ውፅዎ ዋላ ኣድጊ ውፅዎ እንዳበሉ ይጉሕፍዎም ኣለዉ ነቶም ኣስላም። እንድሕር ሪኢኹሞም ኣብቲ ኢንተርነት ኣሎ። ኣብ ቁም ነገር ደኣ ኣይትዘብሩን ኢኹም ዘለኹም እምበር ኣብኡ ኣለዉ። ካብቲ መቓብር ፍሒሮም ውፅኦም ተጋሩ። ስለዚ ሲ ነዚ እንድሕር ትፈልጡ ኮንኩም እዚ ሃይማኖት እዚ ከምዚ ኢሉ እንዳደረፈ ከምዚ ኢሉ እንዳኣወየ ድመፅእ ዘሎ ሃይማኖት ናይ ትግራይ እዩ። ኩሎም ከዓ ጃንዳ ናይ ትግራይ ብድሕሪት ዘለዎም። ብድሕሪኦም መን ኣሎ ቅድም ራእዩ። ብድሕሪኻ ዘሎ ነገር ኢኻ ክትፈልጥ ዘለካ። ብቕድሚኻ ውሕ ድብል ዘሎ ከዓ መጋበርያ ኣይትኹን። ካልእ ነብስኻ እመን፣ ነብስኺ እመን እዩ። መጋበርያ ናይ ደቂ ሰባት እዮም። ዝበዝሑ ሰባት ኣለኹም ገለገለ ኣብዚ ትዛረቡ ሰብ ኢልኩም ኣብዚ ሶሻል ሜድያ የኣይ ፍሉጣት ተባሂልኩም ተባሂልክን ክትልፍልፋ ክትፃረፋ ክትፃረፉ ትመፅእ። ኖ፣ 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 ኖ። ዋላ ኣብዚ መራሒ መደብ እንተኾንካ እኮ እዚ መደብ እዚ እኮ ናይ ህዝቢ እዩ። ብዛዕባ ህዝቢ ትዛረብ ኮንካ ህዝቢ ሓተካ እኮ እዩ። ካብ ዓይኒ ህዝቢ ኤርትራ ኣይተምልጥን ኢኻ፣ ካብ እዝኒ ህዝቢ ኤርትራ ኣይተምልጥን ኢኻ። ሎቕመፅመፅ ኣይንበል። ኣብ ዘየድልየና ከዓ ወልደፍደፍ ኣይንበል። ተጋግየ፣ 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 ተጋግየ። እንዳቦኻ ዳስ ኣይኮነን፣ እንዳቦኹ ዳስ ኣይኮነን። ከይትጋገ ቅድም ቀዳድም መጀመርያ ሰብ ብቑዕ ድበሃል ስምዒቱ እንታይ ክኸውን ኣሎ? ንስምዒቱ ንሱ ጎይትኡ ክገብረሉ። ኣንድሕር ስምዒት ጎይታኻ ኮይኑ ገዛኻ ዓፂኻ ደቅስ። ገዛኻ ዓፂኻ ደቅስ እዩ። ንስምዒትካ ግን ንስኻ ጎይትኡ ኹን ወይ ጎይትኡ ኹን እዩ። ንስምዒትካ ዘይትቆፃፀር እንድሕር ኮንካ ደኣኽለን ጥሒለን በኣለ ማርያም ሎማዓንቲ ፅርፍ ውዒልካኒ ይቕሬታ፣ እቲ ሓደ ከምዚ ኢልኒ እንዲ ከምዚ እንዲ ሰብ እንዲ ጋጊኒ ከይድ ነቲ ሰብ ከምኡ በሎ። እዚ ኣብ ከምኡ ኣዚና ጥንቁቓት ንኹን። ስለዚ ናይ ሎሚ ምሸት ዝነበረ ኣርእስትና ብዛዕባ ሃይማኖት ናይ ግሊ ሃገር ናይ ሓባር እዩ። እቶም ኩሉ ግዜ ኣብቲ ሃይማኖታዊ እምነት ኢልና ንኣምን፣ ሃይማኖት እንታይ ማለት እዩ? እምነት እዩ። ኣብ እምነትካ ውረድ ደይብ ድበሃል የለን፣ ዋጋ ዕዳጋ የለን። ናይ ግለይ ድሌተይ ይገብር ኣለን፣ ድሌተይ ክኣምን ኣለን። ኣብቲ ሃይማኖት ግን ኣፈይ ከርስሕ ይብለይ፣ ጠልቀፍቀፍ ክብል፣ ወላ ክርስትያን ኹን ወላ እስላም እየ ድብል ኣለኹ። ንሃይማኖት ክትንትን ዝኽእል ሓይሊ የለን። ኣብ ሃይማኖት ኣቲኹም ሎቕመፅመፅ ኣይትበሉ ኣይትበላ። ዋላ እቶም ምስልምና ዋላ እቶም ክርስትና፣ እቶም ንዕኡ ከምኡ ኢሎም ዘተስእዎ ዘለዉ ግን ሰዓት እዩ። ንሕና ቁም ነገር ከይንገብር፣ ስራሕና ከይንሰርሕ፣ ነቲ ሰብ ኣብ ውሕውሕ ክእትዎ ስለ ዝደለዩ ማሕበር ለማኖ ትግራይ ዝለኣኸቶም እዮም እምበር ኣባና እስላማይ ዝፍክር የለ፣ ክርስትያን ዝፍክር የለ። ስለዚ እቶም ክርስትና ንፈልጥ ኢና፣ ንሕና ክንዋግኣካ፣ ንሕና ክንካትዓካ። መን ተኻታዕ ኢልካ ኣብ ሃይማኖት? ዋላ ክርስትያን ኩን ዋላ እስላም ኩን። እመን ንመን? ንፈጣሪኻ እመን። ጽቡቕ ግበር ንመን? ንፈጣሪኻ። ንሰብ ኢልካ ጽቡቕ ኣይትግበር። ንመን ደኣ? ንዓኻ ክጥዕመካ። ሰብ እኮ ንህይወቱ ክጸድቕ እዩ ጽቡቕ ዝገብር። ንሰብ ክጥዕሞ ኢሉ ይገብር እዩ። ንነብሰይ ኣብ ባንኪ፣ ኣብ ናይ ሰማይ ባንኪ ከቐምጥ ኢሉ እዩ ዝኾነ ሰብ ኣብ ሃይማኖታዊ እምነት ፈቃር፣ ለዋህ፣ ጽኑዕ ዝኸውን። ንዕኡ ክጥዕሞ ኢሉ እዩ። ስለዚ ንሕና ኸዓ ኣብ ሃይማኖታዊ እምነትና ናይ ግልና እዩ። መዛምራን እንተኾንካ ገዛኻ ዓጺኻ ዘምር፣ ተደሊኻ ናይ ውልቅኻ ግበር። እንድሕር ሸኽ ኮንካ ኸዓ ከምኡ ግበር። ብዛዕባ ሽም ኣነ ንዕኹም ልሰሉ እየ፣ ኣነ ንዕኹም ልሰሉ እየ ኢልኩም ኣብኡ ትኣትዉ ገለ መለ ኣለኹም። ኖ። ስለዚ ኣብዚ ጥንቁቓት ንኹን። ንሕና እንታይ ክኸውን ኣለዎ? ኤሪትራ፣ ኤሪትራ፣ ስጋ ኤሪትራ ክኸውን ኣለዎ መሓላና እሞ በዚኣ ሃገራዊ መዝሙር ክፍለየኩም እየ። ከምቲ ወትሩ ንብሎ ኸዓ ክብርን ሞገስን ነቶም ዘይ ከምዚ ኸማይ ከምዚ ኸማኹም ብዘይካ ስጋ ኤሪትራ መሓለኦም ብዛዕባ ሃይማኖት ተዛሪቦም ሰሚዕና ዘይንፈልጥ ንመስዋእቲ ዝቀዳደሙ ብስሊኦም ናጽነት ዝረኸብና ጀጋኑ ሰማእታትና ስንኩላትና ምንኣስ ሰማእታትና እዮም። ንዕኦም ክብርን ሞሳን ሓበንን ዝሰማዓዮም። ስለዚ ሃይማኖት ናይ ግሊ፣ ሃገር ግን ናይ ሓባር እዩ። ኣብ ናይ ሓባር ንጽዓር፣ ኣብ ናይ ሓባር ንጉየ፣ ነዚ ኣጋጢመና ዘሎ መኸተ ኸዓ ንኺድ። ኩላህና ኸዓ ኤርትራ፣ ኤርትራ ኢልና ንዘምር። ካልእ ግደፍዎ። ኤርትራ በል፣ ኩላኻ ሓፈር። ተቐበልኩ።